ክርስቶስ ጎይታ እዩ። ኢየሱስ ክርስቶስ ጎይታ እዩ። ሃሌሉያ። ኣብዛ ግዜ እዚኣ፣ ኣብዛ ዕለት እዚኣ ንኣምላኽ ከነመስግኖ ተኣኪብና ኣለና። ስለዚ ናይዛ መዓልቲ እዚኣ ሰባት ስለ ዝገበረና ንኣምላኽ እስኪ ክብሪ ሃቦ ስለ ገዛእ ርእሱ። ሃሌሉያ። ናይ እግዚኣብሔር ምሕረት ኣዝዩ ዓቢ ስለ ዝኾነ እግዚኣብሔር ይመስገን። ሃሌሉያ። ካብ ርእስና ገለ ነገር ከም ዘምጻእና ክንሓስብ ኣይንኽእልን ኢና። ናይ እግዚኣብሔር ምሕረትን ሳህልን በዚሕልና ግን ከምዚ ኢልና ዓሚርና በዚሕና ተኣኻኺብና ከምዚ ኢልና ከነሕልፎ ናይ ኣምላኽ ረድኤት ስለ ዝበዝሐ ክብሪ ንኣምላኽ ይኹን። እግዚኣብሔር ይባረኽ። ሃሌሉያ። ካብ ዘለናዮ ሓፍ ኢልና ናይ እግዚኣብሔር ቃል ከነንብብ ኢና። እግዚኣብሔር ይመስገን። ሃሌሉያ። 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 ምሕረትካ ብዙሕ እዩ እግዚኣብሔር። ሃሌሉያ። ኩሉ ሰብ እስኪ እዛ ዓመት እዚኣ በሉ። እዛ ኣብ ቅድመይ ዘላ ዓመት፣ ዓመት ምውሳኸ እያ። ዓመት በረኸተ እያ። ዓመት ብብዝሐ እያ። ዓመት ምዝርግሐ እያ። ሃሌሉያ። ሃሌሉያ። ቀዳማይ ጢሞቴዎስ ምዕራፍ 4 ካብ ቁጽሪ 15 ኣትሒዙ ከምዚ ዝብል ቃል ኣሎ። እግዚኣብሔር ይመስገን። እዛ ኣጸቢቕካ ሕሰብ፣ እናወሰኽካ ትኸይድ ከም ዘለኻ ኣብ ኩሉ ምእንቲ ክግለጽሲ፣ ነዚ ነገር እዚ ብምሉእ ርእስኻ ወፊ። እዛ ዓመት እዚኣ እንዳወሰኽኩ ዝኸደላ፣ እንዳወሰኽኩ፣ እንዳሰፋሕኩ፣ እንዳሓየልኩ፣ እንዳተባረኽኩ፣ ንኣምላኽ እንዳስመርኩ፣ ብጸሎት እንዳሓየልኩ፣ ብቓሉ እንዳሓየልኩ፣ ብፍቕሪ እንዳወሰኽኩ፣ ሃሌሉያ፣ ምሕረት ብምግባር እንዳወሰኽኩ፣ ሃሌሉያ፣ ነቲ ናይ ኣምላኽ ኣገልግሎት ዕቱብ ገይረ ብምሓዝ እናወሰኽኩ፣ መረዳእታ እንዳወሰኽኩ፣ ፍርሓት ኣምላኽ እናወሰኽኩ፣ ሃሌሉያ፣ ዝኸደላ ዓመት። ኣምላኽና እግዚኣብሔር፣ ብወድኻ ብኢየሱስ ክርስቶስም ኣዚና ነመስግነካ ኣሎና። ኣብዛ መዓልቲ እዚኣ ኣብ ድሮ ናይዚ ሓድሽ ዓመት ኮይንና ቃልካ ክንሰምዕ ተኣኻኺብና ኣሎና። ድምፂ ናይ መንፈስካ ናብ ነፍሲ ወከፍና ክመጽእ፣ እግዚኣብሔር ኣምላኸ፣ በዛ መዓልቲ እዚኣ ከምቲ ቃልካ ዝብሎ፣ እታ ሓንቲ መዓልቲ ነቲ ሓንቲ መዓልቲ ትዛነ እያ፣ እታ ሓንቲ ለይቲ ኸዓ ነቲ ሓንቲ ለይቲ ፍልጠት ተሕልፈላ ጽሑፍ ከም ዘሎ፣ እዛ ለይቲ እዚኣ፣ እዛ ኣብ ቅድሜና ዘላ ለይቲ፣ እግዚኣብሔር ኣምላኸ፣ ሓድሽ ፍልጠት ሒዝና፣ ሓድሽ ሓይሊ ሒዝና፣ ሓድሽ መረዳእታ ሒዝና፣ ካብ ዘለና እናወሰኽና እንኸደላ መፈለምታ ናይዚ ዓመት እዚ ትኹነልና ብስም የሱስ። እግዚኣብሔር ኣምላኸ፣ ብዕላማ ብንጹር ዝኾነ ምርሒት ኣብዚ ግዜ እዚ ከም ዘብጻሕካና፣ ብሓይልና፣ ብዓቕምና፣ ብጥበብና፣ ብጥዕናና ከም ዘይበጻሕና፣ ብናትካ ረድኤትን ምሕረትን ከም ዝበጻሕና ንሓስበላ ግዜ ስለ ዝኾነት ኣዚና ነመስግነካ ኣሎና። ወኣምላኽ፣ እዚ ኩሉ ካባኻ እዩ። ስለዚ ድማ ደጊምና ነመስግነካ ኣሎና። ህዝብኻ እግዚኣብሔር ኣምላኸ፣ ከምቲ ቃልካ ዝብሎ፣ ጻድቃን እንተዓመሩ ከተማ ትሕጎስ ጽሑፍ ኣሎ እሞ፣ ንዕምረላ ዓመት ትኹነልና ብስም የሱስ። ንዕምረላ ዓመት ትኹነልና ብስም የሱስ። ንዓኻ እነስምረላ ዓመት ትኹነልና። ንዓኻ እነኽብረላ ዓመት ትኹነልና። ንርእስና እንሞተላ፣ ንኽብርኻ እንነብረላ ዓመት ትኹነልና ብስም የሱስ። ንፍቓድ ርእስና እንሞተላ፣ ንፍቓድካ እንነብረላ። ወኣምላኽ፣ ብኹሉ ነገራትና ንስኻ ትሕጎሰላ ዓመት ትኹነልና። እግዚኣብሔር ኣምላኸ፣ ወኣምላኽ፣ ስለ ቅዱሳንካ ኣመስግነካ። ስለ ነፍሲ ወከፍ ህዝብኻ ኣመስግነካ እግዚኣብሔር። ኣብዛ ከተማ እዚኣ እግዚኣብሔር ኣምላኸይ ክንህሉ ብመለኮታዊ ዝኾነ ናትካ መደብ ስለ ዝሓገዝካና ተመስገን። ሞትና ተሳዒሩ ብህይወት ክንነብር ፍቓድካ ስለ ዝበዝሓልና እግዚኣብሔር ኣምላኸ ንስኻ ኢኻ ተንብረና ዘለኻ፣ ምንባርና ብኣኻ እዩ። እግዚኣብሔር ኣምላኸ ነመስግነካ። እግዚኣብሔር ኣምላኸ ንፍቓድካ እንነብረላ ዓመት ትኹነልና ብስም የሱስ። እግዚኣብሔር ኣምላኸ ብስም የሱስ። ኣምላኽ መመሊስና ንተሓሓዘላ ዓመት ትኹነልና። እግዚኣብሔር ኣምላኸ እንዳላለየላ ዓመት ትኹነልና። ንተሓቋቆፈላ ዓመት ትኹነልና። እግዚኣብሔር ኣምላኸ ዝጠፍኡ ዝምለሱላ ዓመት ትኹነልና። ዝወደቑ ዝትስኡላ ዓመት ትኹነልና። እግዚኣብሔር ኣምላኸ ፍቓድካ ዝሰምረላ ዓመት ትኹነልና። እግዚኣብሔር ኣምላኸ እዛ ከተማ እዚኣ ብስም የሱስ ጠልኻ ይውረዳ። እግዚኣብሔር ኣምላኸ በዛ ሰዓት እዚኣ እውን ምናልባት ብዝተፈላለየ ኩነታት ኣብ ማእከልና ዘየለዉ እግዚኣብሔር ኣምላኸ ብስም የሱስ ምሕረትካ ከበዝሓሎም። ወኣምላኽ እዛ ዓመት እዚኣ ዓመቶም ድማ ትኹነሎም ብስም የሱስ። ምሕረትካ እግዚኣብሔር ኣምላኸ ንኹላትና ምንጪ ደው ምባልና እዩ ጎይታ። ንዓኻ ክብሪ ንህበካ። ኣዚና ነመስግነካ ኣሎና። ክብሪ ኩሉ ንዓኻ ይኹን። ቃልካ ባረኸልና ብስም የሱስ። ኣሜን፣ ኣሜን፣ ኣሜን። ክብሪ ሃቦ ንጎይታ። እግዚኣብሔር ይመስገን። ንኣምላኽ ኣዝየ የመስግኖ። ብህይወት ደው ኣቢሉ፣ ንመጀመርታ ዓመት እየ ኣብዚ ዓመት፣ ኣብ ድሮ ሓድሽ ዓመት ምሳኻትኩም እግዚኣብሔር ፈቒድዎ፣ ከምዚ ኢለ ክውዕል ኣምላኽ ስለ ዝፈቐዶ ንኣምላኽ ኣዝየ የመስግኖ። ስለ መራሕቲ ቤተ ክርስቲያን ድማ ኣመስግን። ጎይታ ይባረኽኩም። ኣብዛ መዓልቲ እዚኣ ቃል ክህብ ስለ ዘፍቀዱለይ ጎይታ ይባረኽኩም። Thank you። ጌሸ ቀንየ ክልተ ሰሙን ኣይነበርኩን። ስለዚ ድማ ካብ ስድራ ቤተይ ብዙሕ ሰላምታ ሰላም በለልና ስለ ዝበሉኒ ሰላሞም ተቐበሉ። ካብታ ቅድሚ ከባቢ 10 ወርሒ ይኸውን ቅድሚኡ ዘገልግለላ ዝነበርኩ ማሕበር ክልተ ሰንበት ዝሓለፈ እውን ኣብኡ ኣገልጊለ ነይረ። ካብ ቤትኤል ትንቢታዊ ቤተ ክርስቲያን ሳን ፍራንሲስኮ ካብ በዓል ፓስተር ሲራክ ትፈልጦም ዝኾኑ። ስለዚ ብዙሕ ሰላም ኢሎምኹም፣ ሰላሞም ድማ ተቐበሉ። ስብሓት ንኣምላኽ ይኹን። እግዚኣብሔር ይባረኽ። ኣሜን ዶ? እዛ ዓመት እዚኣ፣ ከምቲ ኩሉ ሳዕ ዝብሎ፣ ከምቲ ኩሉ ሳዕ ዝብሎ፣ ስለቲ ኣብዚ ማሕበር እዚ ዘሎ ናይ ጸሎት መንፈስ ንኣምላኽ ኣዝየ የመስግኖ። ክብሪ ንኣምላኽ ይኹን። ኣሜን ዶ? ኣምላኽ ክፈትወካ ከሎ መንፈስ ጸሎት እዩ ዝበካ። ኣሜን ዶ? ክብሪ ንኣምላኽ ይኹን። ስለዚ መንፈስ ጸሎት ስለ ዘሎ ንኣምላኽ ኣዝየ የመስግኖ። ከም ዝሓለፈ ግዜ ኣብ ኦረዲ፣ ዝሓለፈ ተኸታቲለ ነይረ። እቲ ኣገልግሎታት ዘለ ዘካፈሎ፣ ዶክተር ዘካፈሎ ኩሉ ዝተተሓሓዘ ነገር ስለ ዝኾነ ኣብዚ እውን ምስኣቶም ገለ ኮይነ እየ ዝሃንጽ። ኣብ ሓድሽ ዓመት ግን ኩሉ ግዜ ርእየት ናትካ ወይ ከዓ ርእየት ናይቲ መሪሕነት ኣብዚ ዓመት እዚ እንታይ ክኸውን ኢና ልብና ወይ ከዓ ኣብ ልብና ወይ ኣብ ውሽጥና ዝዓዘዘ ዝኸበደ ወይ ከዓ ኣምላኽ ዝደልዮ ዘሎ ነገር እንታይ እዩ ኢልና እንተ ደኣ ሓሲብና ማለት እዩ ሓደ ነገር እዩ። ዝሓለፈ ግዜ እቶም ናይ ጸሎት እንታይ ኢሎም ነይሮም? ንስሪ ኢሎም ነይሮም። ሓቀይ ደ? ዓመተ ንስሪ። እግዚኣብሔር ይባረኽ። ኣሜን ዶ? ስለዚ ንሕና ከዓኒ ከም መራሕቲ ከዓኒ ዓመተ ኩሉ እንትናዊ ምውሳኽ ኢልና ኣለና። ኣሜን ዶ? እቲ ሓሳብ ንሓድሕዱ ኣይቃረኒ፣ እኳ ደኣ ይተሓዝ እዩ፣ እኳ ደኣ ይጻመድ እዩ፣ እኳ ደኣ ይተሓዝ እዩ፣ እኳ ደኣ እግዚኣብሔር ይመስገን ንኹላትና ዝምልከት እዩ። ማሕበር እናዓበየት ክትከይድ ከለኹ ብኹሉ እንትንኣ ክትዓቢ ናይ እግዚኣብሔር ፍቓድ ስለ ዝኾነ ማለት እዩ። እግዚኣብሔር ይመስገን። ኣምላኽ ብኹሉ ሸነኽ ክንዓቢ ይደልየና ስለ ዘሎ ዓመተ ኩሉ እንትናዊ ዕቤት ኢልና ኣለና ማለት እዩ። እግዚኣብሔር ይመስገን። ንጢሞቴዎስ ካብቲ ዝተዛረቦ እንተ ደኣ ቀልጢፍኩም ኣውፂኹምለይ ማለት እዩ። ቀዳማይ ጢሞቴዎስ ምዕራፍ 4፣ ካብ ቁፅሪ 11 ትሒዝካ ነቲ ሓሳብ ሃኒፅዎ ዘሎ እዚኣ እያ እታ ርእሰይ። ግን ካበይ ተበጊሱ ከምኡ ይብሎ ከም ዘሎ ንጢሞቴዎስ ሓዋርያ ጳውሎስ ይዛረበና ማለት እዩ። እዚ ኣዝዝን መሃርን፣ እዚ ነገር እዚ ኣዝዝን መሃርን። እዛ ማሕበር እዚኣ ብዙሓት ኣገልገልቲ ዘለውዋ እዮም ኢልና ብብዙሕ መገዲ ብሪያሊቲ ብሓቅነት ኣብ ባይታ እውን ከምኡ ስለ ዝኾነ ማለት እዩ። ስለዚ ነቲ ኣገልጋሊ ንጢሞቴዎስ ጳውሎስ ክምዕዶ ከሎ ካብቲ ዝተዛረቦ እዚ ኣዝዝን መሃርን ነቶም ኣመንቲ፣ መጀመርታ ነቶም ኣመንቲ ኣገልጋሊ ኣብ ማእከልቶም ኣብ ደገ ዘለዉ ዘይኮነስ ኣብ ማእከልቶም ዘገልግሉ፣ ኣብ ማእከልቶም ኣመንቲ፣ ኣብ ማእከልቶም ኣምላኽ ኣብ ማእከሎም ክመርሕ መጎስ ዝሃቦ ሰባት ብምንታይ ኣርኣያ ክኸውን ከም ዘለዎ፣ ሓደ ካብቲ መለለይ ናይ መራሒ እንታይ እንተልኣልና ኣርኣያ ምዃን እዩ፣ ኣብነት ምዃን እዩ። ገለ ነገር ዝቕዳሕ ሰባት ሪኦም ካባኻ ዝወስድዎ ነገርሲ ክህልወካ ምኽኣል ማለት እዩ። እግዚኣብሔር ይመስገን። ስለዚ ነቶም ኣመንቲ ብቓል፣ ብኻይዳ፣ ብፍቕሪ፣ ብእምነት፣ ብንጽህና እውን ኣርኣያ ኩኖም እምበር ነታ ንእስነትካ ሓደ እኳ ኣይንዓቃ። ሓወይ በሎ እስኪ ምሳኹም ዘሎ። ሓወይ በሎ። ኣቦይ ኣርኣያ ኩን በሎ። ኣቦይ ኣርኣያ፣ ኣርኣያ ኩን። ኣርኣያ ኩን። ሪኢኹም? ብንጽህና፣ በዚ ኩሉ ነገር፣ ብቓል ይኹን፣ ብኻይዳ ይኹን፣ ብፍቕሪ ይኹን፣ ብእምነት ይኹን፣ ብንጽህና እውን፣ ብንጽህና እውን ኣርኣያ ኩኖም እምበር፣ ነታ ንእስነትካ ሓደ እኳ ኣይንዓቃ። ኣገልጋሊ ንእሸይ መንእሰይ ኣገልጋሊ ስለ ዝነበረ ጢሞቴዎስ ንእስነቱ ከንዕቆ ዝኽእል እንታይ ምዃኑ፣ ካብዚአን ወጻኢ ኣብ ዝኾንካሉ እዋን እዩ እንታይ ዝኸውን ማለት እዩ? ንእስነትካ እንዳተናዕቀ፣ ንእስነትካ እንዳተናዕቀ፣ እንዳበኾሰ፣ እንዳበነነ፣ ነቲ ኣምላኽ ኣብ ልዕሌኻ ብመለኮታዊ ሓሳቡ ዘዕዘዞ ሰማያዊ ዝኾነ ጸጋ መታን ከይነዓቕ እሞ ተቐባሊ ከይስእን፣ ካብ ሰማይ ተዋሃብካዮ ዓቕሚ ወይ ከዓ መለኮታዊ ዝኾነ ጸጋ ኣብ ሰባት በጺሑ ንጥቕሚ መታን ክኸውን በዚ ነገር እዚ ኪድ እምበር ነታ ንእስነትካ ሓደ እኳ ኣይንዓቃ። ንኸይትነዓቕ ኢልካ እትገብሮ ንጥፈታት ኣይኮነን። ቅዲ ናይ ህይወትካ ኮይኑ ኣብነታዊ ዝኾነ ኣካይዳ ክትከይድ ከለኻ ኢኻ ንእስነትካ በፍጹም ዘይነዓቕ። ብዝተቐራረብናዮ መጠን ክንፋቐር እምበር ክንነዓዓቕ ፍቓድ ኣምላኽ ኣይኮነን። ከም ኣገልገልቲ ክንቀራረብ ኮልና ብኹሉ ሸነኽ ሓደ ጎደሎ፣ ሓደ ዘይብሉ ወይ ከዓ ገሊአን ዘለዎ ገሊአን ዘይብሉ ዘይኮነስ ኩሉ ዘለና ክንከውን እዩ ፍቓድ ኣምላኽ። እግዚኣብሔር ይባረኽ። ኣሜን ዶ? ስብሓት ንኣምላኽ ይኹን። ስለዚ ነታ ንእስነትካ ሓደ እኳ ኣይንዓቃ ምስ በሎ፣ እዚ ዓብይ ትምህርቲ፣ ገፊሕ ትምህርቲ እዩ። ጀስት ነታ ናብቲ ሓሳበይ ክኸይድ ግን ካበይ ገይሩ እዚ ኣዝዝን መሃርን እንዳበለ እንተ ደኣ ከምዚ ጌርካ፣ ስለዚ ንስኻ እውን ኣብነት ኩን። መጀመርታ ንስኻ ኣርኣያ ኩን። ሰባት ንዓኻ ሪኦም ገለ ነገር ይርኣዩ፣ ንጎይታስ ኣባኻ ይርኣይዎ ማለት እዩ። ስብሓት ንኣምላኽ ይኹን። ክብሪ ንኣምላኽ ይኹን። ኣነ ክሳዕ ዝመጽእ ኢሉ ናብ ምንባብን ምምዓድን ምምሃርን ኣቕልብ። ኣነ ክሳዕ ዝመጽእ። ጳውሎስ ንጢሞቴዎስ ከምኡ ይብሎ ኣሎ፣ ጎይታ ክሳዕ ዝመጽእ እስኪ በሉ። ጎይታ ክሳዕ ዝመጽእ ክንገብሮ ዝግብኣና ነገር እንታይ እንተ ደኣ ኢልና፣ እቶም ኣገልገልቲ ጥራይ ዘይኮኑ ነፍሲ ወከፍና እውን ብናይ ሓድሽ ኪዳን ኣረኣእያ እንተ ደኣ ኢልና፣ ኣገልገልቲ ሓድሽ ኪዳን ክንከውን እንታይ ገበረና? ከኣልቲ ገበረና። ክእለት ኣምላኽ ኣብ ልዕሊ ነፍሲ ወከፍ ሰብ ኣሎ ማለት እዩ። ሰማያዊ ጸጋ ኣሎ። ናብ ምንታይ ግን ከነቕልብ? ኣድህብ፣ ኣቕልብ። ልብኻ ይውሰዶ። እንታይ ይውሰዶ? ምንባብ ይውሰዶ። እንታይ ይውሰዶ? ምምዓድ ይውሰዶ። እንታይ ይውሰዶ? ምምሃር እውን ይውሰዶ። ኣብዚ ነገር እዚ ኣቕልብ። ኣነ ክሳዕ ዝመጽእ፣ ሽዑ እቲ ዝተረፈ እንታይ ክገብር ከም ዘለዎ መታን ክምልኣሉ እዩ። ጎይታ ክሳዕ ዝመጽእ ህይወትና ናብ ምንባብ፣ ናብ ምምዓድ፣ ናብ ምምሃር፣ ብፍላይ ድማ ቤተ ክርስቲያን ክልተ ኣዕኑድ ኣለዋ። መሰረታዊ ዝኾነ ነገር ቃል ኣምላኽን እንታይን? ጸሎትን። ነገራት ከይተሓዋወስ እንታይ ክኸውን ኣሎ ማለት እዩ? ቤተ ክርስቲያን ብሞራል ኣጆኹም ኣጆኹም ኢልካ ኣይኮነትን ትኸይድ። ብጸሎትን ቃል ኣምላኽን ብፍቕሪ ኣሕዋት ብምቑራስ መኣዲ ኩሉ እንትናዊ እቲ ዝተማልአ ክኸውን ከሎ ማሕበር ኣምላኽ እናገስገሰት፣ እናዓበየት፣ እናሰፍሐት፣ እናገዝአት፣ እንዳበርትዐት እያ ትኸይድ። ኣሜን ዶ? ስለዚ እቲ ብኢድኩም ሒዝኩሞ ዘለኹም ዓመተ ኩሉ እንትናዊ ምውሳኽ ክትጥውቅዕዎ ከለኹም ኣብቲ ገዛኹምሲ እዚ ዓመት እዚ ዓመተ ምውሳኽ ተዛረቦ። ዝዛረብ ዓለም ኣሎ። እንተ ደኣ ዘይተዛሪብካ ክዛረበካ እዩ። ነገራትካ ክዛረበካ እዩ፣ ስጋኻ ክዛረበካ እዩ፣ ካልእ ክዛረበካ እዩ፣ እቲ እውን ክዛረበካ እዩ። ንኹሉ ነገራት ብናይ እግዚኣብሔር መለኮታዊ ዝኾነ መደብ እየ ኣነ ኣብዚ ምድሪ እዚ ዘለኹ። ናይ እግዚኣብሔር መደብ ስለ ዝኾነ እዩ ብህይወት ደው ኢልካ ዘለኻ። ስብሓት ንኣምላኽ ይኹን። ስለዚ ሓለዋ እግዚኣብሔር ኣብዛ ምድሪ እዚ ክሳዕ ዘለኻ ክሳዕ ትውድእ ዝርሕርሓሎም ክመርሖም ኣብ ዓይኒ ማያት ከዓ ከብፅሖም እዩ። ካብ ናብ ዘብፅሕ ኣምላኽ ኢኻ ተምልኽ። ኣብ መገዲ ዘይዕንቀጽ ጎደናኻ እቲ እግዚኣብሔር ንዓኻ ዝተዛረቦ ዘረባ ንስኻ ኸዓ እንዳቃላሕካዮ እንዳተዛረብካዮ ክትከይድ ከሎ ከለኻ ብጸሎት እንዳወሰኽካ፣ ብቓል እንዳወሰኽካ፣ ብፍቕሪ እንዳወሰኽካ፣ ፍርሃት ኣምላኽ እንዳወሰኽካ ክትከይድ ከሎ ከለኻ ህይወትካ እንዳጉላዕለዐ እንዳዓበየ እንዳወሰኸ ይኸይድ። ከም ማሕበር ድማ እናሰጠምና እናተጋጠምና ሓደ ዝዘረብኦም ሰባት እናኾንና ኢና ንኸይድ። ብመንጽር ምቅርራብና እግዚኣብሔር ይባረኽ። ኣሜን ዶ? ክብሪ ንኣምላኽ ይኹን። ነቲ ረኣዩ ሕጂ ሓደ ሓደ ግዜ ኣምላኽ ብዝተፈላለየ መገዲ ይዛረበካ፣ ግን መሰረታዊ ነገር ምዃኑ ነቲ ዝተዛረበካ ብመን ተዛሪቡ ኣይኮነን ዘገድስ፣ እንታይ ተዘሪቡ እዩ። ስለዚ እንታይ ኢልዎ? ነቲ ብትንቢት ብምንባር ኢድ ሽማግለታትን እተዋህበካ ኣባኻ ዘሎ ውህበት ጸጋ ዕሽሽ ኣይትበሎ። ዕሽሽ ኣይትበሎ። ኣምላኽ ጸጋ እዩ ዝበካ። ንኽትዓየሉ ኣኽቢርካ እንተሒዝካዮ ጥራይ እዩ። ብመን እዩ ተዋሂቡ? ኣብዚ ሕጂ ብትንቢት ኢልዎ። ብትንቢት ዝተዋህቦ ነይርዎ ማለት እዩ። ብምንባር ኢድ ሽማግለታት ከዓ ዝተዋህቦ። ኣብ ልዕሊኡ እንታይ ነይሩ? ጸጋ። ሰባት ኣእዳዎም ከንብሩልኩም ከለዉ ዝመሓላለፍ ነገር ኣሎ። ጸጋ ይመሓላለፍ ኣይመሓላለፍን? Impartation of grace ወይ ከዓ ምቓል ጸጋ ይኸውን እዩ። ስለዚ ሓደ ነገር ክትመጽእ ከለኻ ክጽልየልካ ከሎ ካብኡ ንኣብነት ኣእዳዎም መሰንበሩሎም መንፈስ ቅዱስ ከዓ ተመልኡ ብለና። ስለዚ እንታይ ማለት እዩ? ኣብ መንጎ መለኮታዊ ዝኾነ ምትሕልላፍ ኣሎ። ስለዚ እቲ ኣብ ልዕሌኻ ዘሎ ጸጋ፣ ኣባኻ ዘሎ ጸጋ ብመን? ሓደ ብትንቢት፣ ብምንባር ኢድ ሽማግለታት፣ ሽማግለታት ኢዶም ኣንቢሮም ኣባኻ ዝመጸ መለኮታዊ ዝኾነ እንታይ? ውህበት ጸጋ ዕሽሽ ኣይትበሎ። ኣሕዋተይ፣ ሓደ ነገር ክነግረኩም። ኣምላኽ ብዝተፈላለየ መገዲ ይዛረብ እዩ። ብትንቢት ይዛረብ፣ ብቓሉ ገሊሁ፣ ከፊቱ፣ ቀሊዑ፣ ንዓኻ ዝኸውን ኣብ ማእከል ጉባኤ ሲ ንሓደ ሰብ ፍሉይ ዝኾነ ቃል ይኾኖ ሓደ ነገር። ብርሃን ኣብቲ ቃል ይበርሃሉ። እዚ መልእኽቲ ናትካ ስለ ዝኾነ ትሕዞ። ምስ ሓዝካዮ ዕሽሽ ከይበልካ ነቲ ዝተዘርበካ ዘረባ ሒዝካ ጉየ። እግዚኣብሔር ነቲ ዝበሎ ንዑ እዩ ዝገብሮ። ኣሜን ዶ? ንሱ በለ ኮነ ድማ፣ ንሱ ኣዘዘ ቆመ ኸዓ። ኣምላኽ ንዓኻ እንታይ እዩ ተዛሪብካ? ዝተዘርበካ ነገር ኣሎ ዶ? ንስኻ ባዕልኻ ትፈልጦ ነገር ኣሎ ዶ? ንዕኡ ዕሽሽ ኣይትበሎ፣ እኳ ዳ ዕየሉ። ክብሪ ንኣምላኽ ይኹን። ኣሜን፣ ኣሜን። ኣታ ኣሜን ዶ? ኢየሱስ ክርስቶስ ጎይታ እዩ። ሃሌሉያ። ሕራይ፣ ሕጂ እዚ ኣጸቢቕካ ሕሰብ። ብዙሕ ክምዕዶ ጸኒሑ፣ እዚ ኣጸቢቕካ ሕሰብ። እዚ ኩሉ ነገር ሃሊካ ዘይትውስኽ እንተ ደኣ ኾንካ፣ ስምዑኒ፣ ምውሳኽ ዝበሃል ኣሎ። ንስሪ ሓደ ካብቲ ዓቕሙ ርእየት ናይ ኣዒንቱን እናወሰኸ ንሓደ ዝወሰዶ ወይ ከዓ ዝመንጠሎ ዝመንዝዖ ካብ ምድሪ ክወስዶ ከሎ ናብቲ ናቱ ዓለም ሒዝዎ እዩ ዝኸይድ። ሃለዋቱ ጥፍእ ምስ ዘበለ ካብኡ ምስ ደርበየ ብህይወት ኣይነብርን እዩ። መንፈሳዊ ሰብ ልክዕ ብንስሪ እዩ ዝምልሰል። ርእየት ኣዒንቱ ዓብዩ ዓሚቑ እዩ። ዝመላለሰሉ ከዓኒ መንፈሳዊ ሓሳብ፣ መለኮታዊ ዝኾነ ሓሳብ እዩ። ግን መኣስ እዩ? እናወሰኽካ ክትከይድ ከለኻ፣ እናወሰኽካ። መንፈሳውነት ግድምና ኣይኮነን፣ ተመክሮ ስራሕ ኣይኮነን። እኳ ደኣ ኣብ መዓልቲ መዓልቲ ብሓድሽ ምርሒት፣ ብሓድሽ ጸጋ፣ ብሓድሽ ዝኾነ ድርኺት ኣብ ነፍሲ ወከፍ ስጉምትኻ ከዓኒ ምርሒት እናተቐበልካ ትኸደሉ ጉዕዞ እምበር ናይ ተመክሮ ውጽኢት ኣይኮነን። ብተመክሮ ከተገልግል ትኽእል ዶ? ኣጸቢቕካ፣ ጽቡቕ ጌርካ። ግን እቲ ቀንዲ ግን እንታይ ተዳልና? ምርሒት፣ መገዲ ምስ ወዲ ዓዲ ይበሃል ኣብ ዓድና። ርኢኹም ኣለኹም? ውሉድ ኣምላኽ ብምንታይ ይምርሑ? ብመንፈስ ኣምላኽ። መንፈስ ኣምላኽ እንታይ ይብለና ኣሎ? እንታይ ይብል ኣሎ እቲ ቃሉ? እንታይ እቲ መልእኽቲ? ንዕኡ ንስዓብ። ስለዚ ንጢሞቴዎስ ከምዚ ኢልዎ፣ "እዚ ኣጸቢቕካ ሕሰብ፣ እናወሰኽካ ትኸይድ ከም ዘለኻ፣ እናወሰኽካ ዝረኣይ ምውሳኽ ከም ዘለካ፣ ኩሉ ሰብ ዝሪኦ፣ ኩሉ ሰብ ዘቕልበሉ፣ ኩሉ ሰብ ዋው ኣታ ክርስቶስ ተቐይሩ፣ ተቐይሩ" ዝበሃል ንሰብ ኢምፕረስ ክትገብር እትገብሮ ነገር ግን ኣይኮነን። ለውጢ ንሰባት ከተሐጉሶም ኢልካ ትገብሮ ምንቅስቓስ ኣይኮነን፣ ቅዲ ህይወት እዩ። ናብ መንፈሳዊ ነገር፣ መንፈሳዊ ሰብ ናይ ብሓቂ ይዓቢ ከም ዘሎ ምልክቱ እንታይ እንተ ደኣ ኢልና፣ ፍርሃት ኣምላኽ ኣብ ህይወቱ እንዳዓዘዘ ኸይድ። ዘረብኡ ናይ እግዚኣብሔር ነገር ዘለዎ ይኸውን። ክዛረብ ገለ ከሎስ ገለ ፈውሲ መጸካ። ገለ ክዛረብ ገለ ከሎስ ከይተፈለጠስ ገለ ሕቶኻ ይምለሰልካ። ወሲኽካ ኣለኻ። ወሲኽካ ኣለኻ። ይርድኣካ ዶ? ወሲኽካ ኣለኻ ይብለካ። ብፍላይ ምሳኻ ዘሎ ብዙሕ ከየቕልበልካ ክእል እዩ። ካብ ማዕዶ ወይ ከዓ ካብ መገሻ፣ ካብ ካልእ ቦታ ዝመፀ ሰብ ግን ከምዚ ልክዕ ኣብ ገለ ቦታ ፀኒሑ ሓደ ሰብ ወይ ከዓ ገሽካ ፀኒሕካ ትሪኦ፣ "ዋ፣ ደሓን ዲኻ? ወሲኽካ ዶ?" ብዝተፈላለየ ዓይነት ወይ ገለ ዋው ወይ ከዓ ዘብል ማለት እዩ። ንኣምላኽ ክንነብር ኮልና፣ መንፈሳዊ ህይወት ክንነብር ገለ ኮልና፣ ህይወትና ንኻልኦት እውን ኣብነት እንዳኾነ እዩ ዝኸይድ። ኣምላኽ ኮታ ብምውሳኽ ይባረኽኩም። ስብሓት ንኣምላኽ ይኹን። ኣሜን ዶ? ኢየሱስ ክርስቶስ ጎይታ እዩ። ስለዚ እዚ ኣጸቢቕካ ርኢኹም ኣለዎም፣ ኣብ ኩሉ ቦታ ምእንቲ ክግለጽ፣ ኣብ ኩሉ ቦታ እናወሰኽካ ትኸይድ፣ ኣብ ኩሉ ቦታ፣ ኣብ ዝኸድካዮ ቦታ፣ ኣብ ኩሉ ቦታ። መንፈሳዊ ነገር ክነግረኩም፣ ዋይፋይካ ኣብ ሂውስተን ይኽፈት፣ ኣብ ኦክላንድ ይዕጾ እንተ ደኣ ኮይኑ፣ ቸክ ዮርሰልፍ። መንፈሳዊ ዓለምካ፣ ምኽንያቱ God is omnipresent፣ ሓቂ እግዚኣብሔር ኣብ ኩሉ ህልዊ እዩ። ንስኻ ኸዓ እቲ ምስ ኣምላኽ ዘለካ ርክባት ኣብ ኩሉ ጥዑይ እንተ ደኣ ኮይኑስ፣ ኩሉ ቦታ፣ ኩሉ ቦታ ኣምላኽ ኣለዎ። ስለዚ ኣብኡ ክትዓይ ትኽእል ኢኻ። ናይ እግዚኣብሔር ስፔሲፊክ ዝኾነ፣ ፍሉይ ዝኾነ ምኽርን ፍቓድን እንተ ደኣ ሃልዩ ግን ምልላይ የድልየካ ማለት እዩ። ግን ኣብ ኩሉ ቦታ እናወሰኽካ ትኸይድ ከም ዘለኻ ኣብ ኩሉ ምእንቲ ክግለጽሲ እንታይ ገይርዎ ኢሎ? ነዚ ነገር እዚ ብምሉእ ርእስኻ ወፊ። ኦኬ። እዚ ኣጸቢቕካ ሕሰብ፣ ኣዕሚቕካ ሕሰብ ማለት እዩ። ኣተኲርካ፣ ጽቡቕ ጌርካ ሕሰብ። ኣብ ዓድና ዘይሓስብ ኣይንገድ ይበሃል። ክትሓስብ ኣለካ፣ ክትነግድ እንተ ደኣ ኮንካስ ክትሓስብ ኣለካ። ዝሓስብ ሕሳብን ምትሕስሳብን ክህልወካ ኣለዎ። ኣብ መንፈሳዊ ነገር ዘይዕየር ኣካያይዳ፣ ዘይምዘን ኣካያይዳ፣ ገምጋም ዘይብሉ ኣካያይዳ ትኸይድ እንተ ደኣ ኮንካ፣ ዓመት ክትቆጽር ትኽእል ኢኻ። ስምዑኒ፣ እግዚኣብሔር፣ ቃል እግዚኣብሔር እንታይ ትብለና? ዓመታትን ወርሓትን እንታይ ትገብር? ትለዋውጥ። ንነገስታት ትሸይም፣ ንነገስታት ከዓ ትስዕር። እቲ ሚስጥር እንታይ ተዳልና? ክለዋወጥ ገለ ከሎ ግዜ ሲ ንስኻ ክትልወጥ ደለኻ እዩ ትሕቶ። ክልወጥ እዩ ፍቓድ ኣምላኽ። ኣሜን ዶ? ማቱሳላ 969 ዓመት ገይሩ ቆጺሩ እዩ እቲ ዕድሚኡ። ናትካ እውን ዕድሜኻ ዘይነገርካዮ ወይ ዘይነገርክዮ ይህሉ እምበር፣ ዕድሜኺ ይቑጸር እዩ ዘሎ፣ ዕድሜኻ ይቑጸር እዩ ዘሎ፣ ዕድመይ ይቑጸር እዩ ዘሎ። ግን እንታይ ንቑጽር ኣለና እዩ ትሕቶ። ኣብ መንፈሳዊ ነገር ስንውስኽ ዘለና፣ ንድልብ ዘለና፣ ገለ ነገር ዶ እንዳረኸብና ንኸይድ ኣለና ኣሕዋተይ? ኣምላኽ ኮታ ብምውሳኽ ይባርኸና። ንዓይ እውን ይባርኸኒ፣ ንዓኹም እውን ይባርኽኩም። ኣሜን ዶ? ስለዚ ኣጸቢቕካ ሕሰብ። እናወሰኽካ እንታይ ማለት እዩ? እናወሰኽካ ማለት እናደለብካ፣ እናደመርካ፣ እናሰፋሕካ፣ እንዳሓየልካ። ኣብ መንፈሳዊ ነገርሲ ምዝብባህ ይረኣየካ ዶ? ምኻድ ይረኣየካ ዶ? ምሕያል ይረኣየካ ዶ? ምድማር ይረኣየካ ዶ? ካብ ዘለኽዎሲ ገለ ነገር ወሲኸ። ይፍለጠና እዩ ባዕልና። ወላ ስኢልና ጽቡቕ ዝኾነ ገምጋም ኣይንገብርን ንኸውን እምበር፣ ውይ፣ ይረኣየካ። ሕጂ ንኣብነት ሲምፕል መጽሓፍ ቅዱስ ናይ ምንባብ ዕላማ እንተ ደኣ ሃልይካ፣ መደብ እንተ ደኣ ሃልይካ፣ ወዲእኻዮ ዶ? ሓደ ፕላን ዝገበርካዮ መንፈሳዊ ነገር ኣብዚ ዓመት እዚኣ ብስድራ ደረጃ ዝበልካዮ ወዲእኻዮ ዶ? እናወሰኽካ ትኸይድ ከም ዘለኻ፣ እንታይ ትገብር ኣለኻ? ትውስኽ ደለኻ? እንተ ደኣ ነኪኻ ጽቡቕ እዩ ምፍላጥካ ንባዕሉ። ገምጋም ጌርካ ኔክስት እንታይ ትገብር? ኣመሓይሽካ ትኸይድ። ኣምላኽ ዕድል ሂብና ዘሎ ዳግማይ ማለት እዩ። ነቲ ዘፍረስናዮ ክንሃንጾ፣ ነቲ ድሕሪት ኩሉ ግዜ፣ ብዙሕ ግዜ ባህ ባህ ዝብለና መዓር፣ እንታይ መዓር ኣሎ? ቀደም ነይሩ መዓር። ህይወት ከ ሕጂ ኣሎ። ቀደም ነይሩ፣ ኦፍ ኮርስ፣ ሕጂ እውን ኣሎ። ጎይታ ኣይተለወጠን። የሱስ ክርስቶስ ትማልን ሎምን ንዘለዓለምን ንሱ እዩ። ኣይተለወጠን። ኣብ ኩሉ ምእንቲ ክግለጽ፣ ኣብ ኩሉ ምእንቲ ክረአ፣ ኩሉ ክግንዘቦ፣ ኩሉ ክርድኦ ኣብ ዝኽእል ደረጃ ምብጻሕካ፣ ሰባት ክርእይዎ ዝኽእል ለውጢ ምርኣይካ፣ ሰባትሲ ኣብ ጸጋኻ ንባዕሉ ከመይ ትኸይድ ከም ዘለኻ ገምጋም፣ ንህይወትካ ኢልካ ምድላው፣ ንህይወትካ ኢልካ ምንባብ፣ ንህይወትካ ኢልካ ብኹሉ ሸነኽ። ዶክተር ብቐዳማይ ከምኡ እብል ነይሩ፣ ሰንበት ሓሙሽተ ሽዱሽተ ዝኸውን ስብከታት ኣዳልየ። ደሓር ነየነይቲ ከም ዝመርጽ ግን፣ ደሓር ኣብ ልቡ ዝዓዘዘት ግን ትማሊ ሰንበት ኣካፊልኩም። ሕጂ ብዛዕባ ኣይሰብከኩም እየ፣ ተሰቢኽኩም ስለ ዝኾንኩም። ግን እንታይ ክብለኩም ደልየ? ማለት ንህይወትካ ኢልካ ምዕባይ ማለት ንርእስኻ ኢልካ ኣብ ህይወትካ ህንጸት ከተምጽእ ኢልካ እትገብሮ ወፍሪ ማለት እዩ። ወፍሪ ግበር ኣብ ህይወትካ፣ መንፈሳዊ ወፍሪ ኣሕዋተይ። ክብሪ ንኣምላኽ ይኹን። ንኻልኦት ኢልካ ጥራይ ወፍሪ ትገብር እንተ ደኣ ኾንካ፣ ከም ጽቡቕ ዝኾነ ቢኬሪ ናይ ገዛውቲ፣ ናይ ገዛኹም ዶ ትፈልጦ? ኣብ ጽቡቕ ኮመዲኖ ይቕመጥ፣ ከይሰተኻሉ ዘበንካ ይሓልፍ። ንኻልኦት ጥራይ ክቡር ሰብ ኢልካ ትሓስቦ እንተ ደኣ ሃልዩ ግን፣ እቲ ኩሉ ሰብ ዝሰትየሉ ኣይትቕርበሉን ኢኻ፣ ካብኡ ውሪድካ ትቕርበሉ። ንኻልኦት ሰባት ኢልካ ጥራይ ምድላው ማለት፣ እቲ ዝኸበረ ነገርካ ንርእስኻ ከይተመገብካ ንኻልኦት ጥራይ ክትምግብ ኢልካ እንታይ ትኸውን ሽዑ? በርን ኣውት። ፍቓድ ኣምላኽ ድማ ኣይኮነን። ምኽንያቱ ጳውሎስ እንታይ ኢሉ? ንኻልኦት እናረባሕኩ ንርእሰይ ድርቡይ ምእንቲ ከይገብርሲ ንስጋይ እንታይ ይገብሮ ኣለኹ? ኤግዝኦን እሰቅዮን ኣለኹ። ክብሪ ንኣምላኽ ይኹን። እዛ ዓመት እዚኣ ንርእስና፣ ኣብ ርእስና ወፍሪ ንገብረላ ዓመት ትኹን። ኣሜን ዶ? ኣብ መንፈሳዊ ህይወትና ነፍሲ ወከፍና እግዚኣብሔር ይመስገን ኣሕዋተይ። ኣብ ህይወትና፣ ኣብ ቤትና፣ ኣብ ሓዳርና፣ ኣብ ውሉድና፣ ኣብቲ ኣገልግሎትና፣ ሽዑ ናይ ኩላትና ምሕያል እዩ። ሽዑ ነታ ማሕበር እንታይ ትገብራ? ዝትኩሳ። ክብሪ ኣምላኽ ይኹን። ኣሜን ዶ? እግዚኣብሔር ይባረኽ። ኣታ ክንደይ ከትጽቡቕ ኢኹም ደኣ። እግዚኣብሔር ይመስገን። ስለዚ ኣብ ኩሉ ይገለጽ። ኣሜን። ብምሉእ ርእስኻ ወፊ፣ ኩልንትናኻ ሃብ ማለት እዩ። ኩልንትናኻ ተረፍ ዘይብሉ ኩልንትናዊ ምግዛእ፣ ኩልንትናዊ ኣቕርቦት። ቀርባ ርእስኻ፣ ወፍያ። እንተ ደኣ ወፊኻያ፣ ኣነ ናይ ጎይታ እየ እንተ ደኣ ኣልካ፣ ናትካ ዝኾነ ዝተረፈ ነገር ወላ ሓደ የለን። ስለዚ ነቲ ዓሊምካዮ ዘለኻ ሓደ ነገር፣ ዓሊምካዮ ዘለኻ፣ ሒዝካዮ ዘለኻ ሸቶ በሎ፣ ራኢ በሎ፣ ዕላማ በሎ ማለት እዩ። ንኸተተግብሮ ክትገብሮ ዝጥለበካ ነገር፣ ካባኻ ዝድለ፣ ካባኻ ኣምላኽ ክትገብሮ ዝጽበየካ ነገር ንዑ ግበሮ። ንዑ እንተ ደኣ ጌርካዮ፣ ሽዑ ህይወትካ ኣብ ገለ ነገር፣ ወይ ከዓ ኣብ ሓደ ሕልፍ ዝበለ ወይ ከዓ ዕብይ ዝበለ ደረጃ ትረኽባ ማለት እዩ። እግዚኣብሔር ይመስገን። ስለዚ ምውሳኽ እንታይ ኢና? ምውሳኽ ክንብል ከለና ዘየቋርጽ ዕቤት ይሃልኻ ማለት እዩ። ዘየቋርጽ እንታይ? ዕቤት ይሃልኻ። ኣብቲ ዝግባእ ደረጃ ንክትበጽሕ ጻዕር፣ ጻዕር፣ ኣገልግሎት ጻዕር ኣሎ ማለት ዋጋ ምኽፋል ኣሎ። ዋጋ ምኽፋል ኣሎ። ኣብ ሕቡእ ትረኣይ፣ ብግህዶ ግን ትከሓስ። ክብሪ ኣምላኽ ይኹን። ኣምላኽ ክርኢ ከሎ እኮ ኣብ ሕቡእ በይንኻ ኣብታ ዓራትካ ዲኻ፣ ኣብታ እቲ ገዛኻስ ብዛዕባኻ እንታይ ይዛረብ? ናይ ብርኪ ገለ ነገር ኣለዎ ዶ? እቲ መጽሓፍ እንታይ ይዛረብ? እቲ ገዛና እንታይ ይዛረብ? እዛ ዓመት እዚኣ ግን እንታይ መስለኩም? ንርእስና ክንከስስ ኣይኮንኩን ዝዛረብ ዘለኹ፣ ግን እንታይ ዝበለጸ ነገር ክገብር ሎሚ ዝብገሰላ መዓልቲ እያ። ክብሪ ንኣምላኽ ይኹን። እግዚኣብሔር ድማ ክሓሰ እዩ። ክኽሕሰኩም እየ ዝብል ቃል ኣሎ፣ ክኽሕሰና እዩ። ኣሜን ዶ? ስብሓት ንኣምላኽ ይኹን። ስለዚ ሙሉእ ኣድህቦ ሂብና እንኸደላ ዓመት። ካልእ እዚ እንታይ ማለት እዩ? ዕጋበት፣ ኣኺለ፣ ጸጊበ፣ በቃ ምባል ኣይኮነን። መንፈሳውነት ሓደ ካብቲ ዝጠልቦ ነገር ካብ ዘይምዕጋብ ናይ ውሽጣዊ ጽምኣት ዝብገስ ተበግሶ ንጹር ርእየት እዩ። ካብ ውሽጣዊ በቃ ሓደ ነገር ሲ ከምዚ ጳውሎስ ዝበሎ ብርእሰይ ዝረኸብኩ ኣይመስለንን ኣሎ። ሓደ ነገር ደኣ ነቲ ኣብ ድሕረይ ዘሎ እናረሳዕኩ ናብቲ ኣብ ቅድመይ ዘሎ እናተመጣጠርኩ ናብቲ ሕንጹጽ ዕላማ ናይ ላዕሊ ጽዋዓ ኣምላኽ ብክርስቶስ የሱስ እንታይ ይገብር ኣለኹ? እጎይ ኣለኹ። ዝረኸቦ ኣይመስሎን ኣሎ። እንታይ ኢና ረኺብና ዝመስለና ዘሎ፣ ጠጠው ዘብለና ዘሎ? እንታይ እዩ ፍሬነ ዘትሕዘና ዘሎ? እንታይ እዩ ዝግድበና ዘሎ? እንታይ እዩ ዝሓጽረና ዘሎ? እንታይ እዩ ዝኣስረና ዘሎ? ስለዚ ዘይተገደበ ጉያ የድልየና ማለት እዩ። ኣሜን ዶ? ዘይረኸብናዮ ነገር ናይ እግዚኣብሔር ክብሪ ክንርኢ፣ ናይ እግዚኣብሔር ሓይሊ፣ ናይ እግዚኣብሔር ቅልጽም፣ ናይ እግዚኣብሔር ምትንካፍ ክንርኢ ኩሉ ሳዕ እንታይ ክንገብር ኣለና ማለት እዩ? በቃ ኩሉ ግዜ ምጉዓዝ የድልየና እዩ። ብመንፈሳዊ ነገር ብጸሎት ይኹን ብቓል ይኹን ብፍቕሪ ከዓኒ ኣውራ ነገር እዩ ኣሕዋተይ። ፍቕሪ ክነግረኩም መእሰሪ ናይ ኩሉ እዩ። ቃል ኣምላኽ እውን ፍቕሪ ማእሰር ፍጻሜ እያ እሞ ልበስዋ እዩ። ልበስዋ ማለት ተኸደንዋ ማለት እዩ። ሕጂ ኩላትና ነንበይኑ ዓይነት ኢና ጌርና ዘለና ክዳውንቲ፣ ግን ለቢስና ኣለና። ጥርሑ ዘሎ ሰብ ኣሎ ድዩ? ፍቕሪ ዘይብሉ ማለት ጥርሑ ክዳን ዘይብሉ ማለት እዩ። ብሩህ ድዩ? ፍቕሪ ዘይብሉ ማለት ክዳን ዘይብሉ ዕርቃኑ ዝወፀ ማለት እዩ። ካልእ ክህልዎ ክእል እዩ። ፍቕሪ ማእሰር ፍጻሜ እያ ናይ ኩሉ። Love is the fulfillment of law። ኩሉ ሕጊ ብኣ እዩ ዝዛዘም። ስለዚ ብኩሉ ሸነኽ እንዳወሰኽና ንኸደሉ ምናዳ ምናዳ ብፍቕሪ። እግዚኣብሔር ይባረኽ። ክብሪ ንኣምላኽ። ንምውሳኽ እንገብሮ ጻዕሪ ንሱ እዩ። በቃ እቲ ናይ ቃልን ናይ፣ ምኽንያቱ ሓደ ግዜ እቶም ደቂ መዛሙርቲ ናይ ጎይታ የሱስ ክርስቶስ እቶም ሃዋርያት ኣብ ብዙሕ ርእሶም ሓንሳብ ኣብቲ፣ ሓንሳብ ኣብ መግቢ፣ ሓንሳብ ኣብ ኩሉ ምምሕዳር በሉ፣ በቃ መንፈሳዊ፣ ኩሉ ኦፍ ኮርስ መንፈሳዊ ነገር እንድዩ፣ ግን ኣምላኽ ኣብቲ ዝወሰነካ ቦታ ተወሰን፣ ኣብቲ ዝሃበካ ኣገልግሎት ጽናዕ። እንታይ ኢሉ ግብረ ሃዋርያት ምዕራፍ 6 ቁጽሪ 4 ምስለኩም? ንሕና ግና ጸሎትን ኣገልግሎት ዝቃልዝን ከየብኮርና ንሓዝ በልዎም። ሓደ ካብቲ ከም ዕላማ፣ ከም ራእይ ኣብዚ ዓመት እዚ ሒዝናዮ ዘለና ነገር እንታይ እንተ ደኣ ኢልና ምብዛሕ እዩ። ምብዛሕ። እግዚኣብሔር እዩ ንህዝቡ ዘዐምሮ። እግዚኣብሔር እዩ ንህዝቡ ብፋጻ ዝእክቦ። ልክዕ ብፊስካ ከም ዝእከብ እግዚኣብሔር ካብ ዘለዎ ቦታ ንሰብ ብፋጻ ይእክቦ እዩ። ብፋጻ ናይ ድምፁ በየናይ ሸነኽ ይረኽቦ ኣይንፈልጥን ኢና። ናትና ስራሕ ዝግብኣና ነገር ምግባር እዩ። እንታይ እቲ ከነገልግሎ ዝግብኣና ጸሎትን ቃልን ኩሉ ኣሎ ዝበሃል ነገር ምግባር እዩ። እግዚኣብሔር ስርሑ እንታይ እዩ? ምብዛሕ እስኪ በሉ። ኣታ ምብዛሕ እንዶ በሉ። ክብሪ ንኣምላኽ ይኹን። ኣምላኽ ትሕዝቶኹም የብዝሓዮ። እግዚኣብሔር ንቤቱ የብዝሓያ። እቲ ኣሜን እስኪ ማዕረ ማዕረ ግበሮ። እግዚኣብሔር የብዝሕኹም። ስብሓት ንኣምላኽ። ነቲ ህዝቢ ኣብዛሕካዮ፣ ንሓጎሶም ከዓ ኣዕበኻዮ። ከምቲ ሓጎስ ቀውዕን ከምቲ ምርኮ ክማቐሉ ከለዉ ዝሕጎሱን ከምኡ ኣብ ቅድሜኻ ይሕጎሱ። ሓጎሶም እንታይ ዓይነት እዩ? ረእዩ ኣሕዋተይ፣ ነቲ ህዝቢ ኣብዛሕካዮ፣ እግዚኣብሔር ነቲ ህዝቢ የብዝሖ፣ ንሓጎሶም ከዓ ኣዕበኻዮ። ገባሪ ኣካል፣ the doer of the action፣ ገባሪ ናይዚ ነገር እዚ፣ ነቲ ዘብዝሕ ዘሎን ነቲ ሓጎስ ዘዕብዮ ዘሎን እግዚኣብሔር እዩ። ስብሓት ንኣምላኽ ይኹን። ኣሜን ዶ? ሓጎስና ብዘይፈለጥናዮ መገዲ ሲ ንሓጎስና እንታይ ይገይሩ የዕብዮ? ብምብዛሕ እዩ። እግዚኣብሔር ይመስገን። የሕዋተይ፣ ክንበዝሕ ገለ ኮልና እኮ ትርጉም ዘለዎ፣ እቲ ሓደ እንተወደቐ እቲ ሓደ ዘተስኦ፣ እቲ ሓደ እንተቆረረ እቲ ሓደ ዘሞቆ እኮ ኢና። እግዚኣብሔር ይመስገን። ናትኩም ምዕማር ክሳዕ ክንደይ ኣምላኽ ከም ዝፈትዎ እግዚኣብሔር ይባረኽ። ንኣምላኽ እስኪ ስለ ዘዐመረና እስኪ ክብሪ ንሃቦ። ሃሌሉያ። ክብሪ ንኣምላኽ። እግዚኣብሔር ይባረኽ። የሕዋተይ፣ ንሕና ኣሕዋት ኢና። ኣሜን ዶ? ዝኾነ ነገር እውን ተጋጠመ፣ ንሕና ኣሕዋት ኢና። ክብሪ ንኣምላኽ። ስለዚ እንደገና እግዚኣብሔር እንዳብዝሓና ክኸይድ ከሎ ግን መታን ኣምላኽ እውን ክኸብረልና ኣተሓሳስባና ክዓቢ ግብኦ። ሰፊሕ ልቢ፣ ሰፊሕ ዝኾነ ረኣእያ። ዕቤት፣ መንፈሳዊ ዕቤት ባይዘወይ ሰብ እንዳዓበየ ኸይድ ከሎ ፍርሃት ኣምላኽ እንዳዓዘዞ እዩ ዝኸይድ። ሰብ እንዳዓበየ ኸይድ ከሎ ፈኒሕኒሕ ዝብል በቃ መን እዩ ገለገለ ዝብል ኣይኮነን። ኖ፣ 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 ኖ። እዚ መንፈሳዊ ዕቤት ኣይኮነን፣ እዚ ግደፎ። መንፈሳዊ ዕቤት ዝበሃል ውሽጣዊ ዕቤት እዩ፣ ንደገ ዝረኣይ እዩ። ኩሉ ድማ ክትዓቢ ከለኻ ፍረ ዘለዋ ገረብ ትበሃል ኣብ ዓድና፣ ኩሉ ግዜ ዝደነነት እያ። ኣየናይ እዩ ዝስሕባ? እቲ ፍረ እዩ ዝስሕባ። ፍረ ዘለና ሰባት ክንከውን እዩ ፍቓድ ኣምላኽ። ኣሜን ዶ? ብኩሉ ሸነኽ ኣብ ኩሉ ቦታ ምስክርነትና ንጹር ብሩህ ዝኸውን። ስለዚ እግዚኣብሔር ከብዝሓና እዩ ማለት እዩ። ነዚ ኣብዛሕካዮ ንሓጎሰን ከዓ ኣዕበኻዮ። ከመይ እዩ እቲ ኣብነት ከምፅኦ ከሎ ርእዩ። ሓጎስ ቀውዒ፣ ቀውዒ ዝፈልጥ መን ኣሎ? ቀውዒ ትፈልጡ ኢኹም ደሓን። ደቂ ገጠር ኣይኮንኩም ከይትበሃሉ ዲኹም? ቀውዒ ዝፈልጥ ሰብ። ዋ፣ ቀውዒ ዝፈልጥ ሰብ። ኦራይት። ቀውዒ ትፈልጥ እንድያ፣ ብዛዕባ ቀውዒ ትምህርቲ የድሊ። ኦኬ። ከምቲ ሓጎስ ቀውዒ ዝሓረስካዮ፣ ርኢኹም ኣለኹም? ዝዘራእካዮ በቂሉ ኣብ ዓጺድ፣ ኣብ እቶት ክኸውን ከሎ፣ እንታይ እዩ ዝገብረካ እንተ ደኣ ሽዑ ኢኻ ትሕጎስ። ዝዘራእካዮ እንተ ደኣ ዘይበቂሉ፣ ብጣዕሚ ከቢድ እዩ። ሕጂ ልክዕ እቲ ሓጎሶም፣ ስነ ሓጎሶም ኣዕበኻዮ ኢሉ ነቲ ሓጎሶም ከምጽኣ ከሎ፣ ምስ ምንታይ? ከምቲ ሓጎስ ቀውዕን ካልእኸ፣ ከምቲ ምርኮ ክማቐሉ ከለዉ ዝሕጎሱን ኢልካ። ልክዕ ከምኡ። ከምኡ ኣብ ቅድሜኻ እንታይ ይገብሩ? ይሕጎሱ። ኣምላኽ ኮታ ብሓጎስ ይሰልምኩም። ሃሌሉያ። ኣምላኽ ብሓጎስ ኣይግበሩ፣ ይሰልምኩም። ክብሪ ንኣምላኽ ይኹን። ናይ እግዚኣብሔር ሓጎስ ኣብ ውሽጥና ብመንጽር ነገራት ስለ ዝመልአ ስለ ዘይመልአ ኣይኮነን። እቲ ብጎይታ ዝረኸብናዮ ዓቢ ሓርነት ንባዕሉ ሓለፋ ኩሉ ሓጎሳት ሓጎስ እዩ። ክብሪ ንኣምላኽ ይኹን። ስለዚ ኣምላኽ ኣብዛ ዓመት እዚኣ እንታይ ክገብረና ደልዩ ኣሎ? በቃ ከሐጉሰና ደልዩ ኣሎ። እንዳወሰኽና ንኸደሉ ዓመት እዩ። ኣሜን ዶ? ኣታ ወዲ ሰብ ነቲ ዓጻጽምቲ እንታይ ግበሮ? ተነበየሉ። ዓጻጽምቲ እንድዮም፣ ምኽንያት ኣየድልን እዩ። ደረቕ ድዩ ዘሎ? ኣይንቀሳቐስን እዩ። ብዙሕ እዩ። ኣዝዩ ንቑጽ ነበረ፣ ኣዝዩ ብዙሕ ነበረ። ተነበየሉ። ኣቱም ዓጻጽምቲ ኢሎም ሽዑ፣ ዓጻጽምቲ ቃል እግዚኣብሔር ስምዑ ኢሎም። ኣብቲ ዝነቐጸ ክፋል ናይ ህይወትካ፣ ምናልባት ሕጂ ጸሎት ማለት ንዓኻ ገደል፣ በቃ ከምዚ ጸድፊ ወይ ከዓ ንዓቐብ ክኾነካ ክእል። ግን መንፈስ ኣምላኽ እዩ ንሰብ። መንፈስ ጸሎት ናይ ትምክሕቲ ውጽኢት ኣይኮነን፣ ናይ ትሕትና ውጽኢት እዩ። ብርክኽ ክትብል ዘኽእለካ ጸጋ ኣምላኽ እዩ። ስለዚ እቲ ካብኡ ዝረኸብናዮ ካብ ርእስና ከም ዘይኮነ እንዳኣመንና፣ ጎይታ እዚ ካባኻ እንዲ ኣነ እዚስ ምሕረትካ እዩ ትብል መዝሙር ንዓይ በቃ ፍልይቲ ዝኾነት መዝሙር እያ ንዓይ። ኣብ ህይወተይ እንዳዘመርኩ ኢኻ እኮ መፅየ። እዚስ ምሕረትካ እዩ። በቃ ኣብ ዝኸድኩ ኮይነ እዚ ምሕረትካ እዩ ጎይታ። ክሪኦ ከለኹ እዚ ምሕረትካ እዩ። ጸጋ ኣምላኽ እዩ። ሓንቲ ነገር ዝምክሓሉ ነገር ከም ዘይብለይ ኣነ ንርእሰይ ባዕለይ ይፈልጠ። ማንም ሰብ ክምስክረለይ ኣየድልየኒ። ጸጋ ኣምላኽ ጥራይ። ሕጂ እውን ብጸጉ እዩ፣ ክሳብ ሕጂ ብጸጉ እዩ፣ ድሕሪ ሕጂ እውን ብጸጉ እዩ። ኣሕዋተይ፣ ኣምላኽ ከምኡ ገይሩ እዩ ህይወትካ እንዳዕበዮ፣ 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 ብሞጎስ እንዳኸለለካ መጽእ። ናቱ ስራሕ እንድዩ። እግዚኣብሔር ይባረኽ። ኣምላኽ ኮታ ይሰልምኩም ብኽብሪ። መመሊስኩም ብኣገልግሎትኩም እንዳጉላዕላዕኩም ኪዱ፣ እናሓየልኩም ኪዱ፣ እንዳበርታዕኩም ኪዱ፣ እንዳገዛእኩም ኪዱ። ክብሪ ንኣምላኽ ይኹን። ያዕቤጽ እንታይ ኢሉ? ሓደ ጸሎት ጸልዩ፣ ዶባተይ እንተተግፍሓለይ ኢሉ። ዶባተይ እንታይ ትገብረ? ካብ ዘሎ ስግረ ዶብ ክኸይድ ማለት እኮ እዩ። ክብሪ ንኣምላኽ ይኹን። ካብ ዘለኻዮ ተሪቶሪ ወፂኻ፣ ግዝኣት ወፂኻ እንዳገፋሕኻ፣ ኣይስበኾን እዩ ዝበሃል ቦታ እንዳሰበኽካሉ፣ ናይ እግዚኣብሔር ምሕረት፣ ናይ እግዚኣብሔር ሳሊ ዝተገብረልካ ክትዛረብ በቃ ዝሰክፈካ ኣብ ዝነበረ ቦታ፣ ሕጂ ግን ብትብዓት ተመሊእኻ ትዛረበሉ ዓመት። እዚ ዓመት እዚ ዓመት ምውሳኸ እዩ። እዚ ዓመት እዚ እስኪ በሉ፣ ዓመት ምውሳኸ እዩ። ሃሌሉያ። ክብሪ ንኣምላኽ ይኹን። ቅልጥፍ ኢለ እዚኣ ክዛረብ እደሊ። እሱ ኸዓኒ ምልክታት መንፈሳዊ ወሰኽ ከም ዝገበርካ ብምንታይ ትፈልጥ? ምልክታት ኣለዉ። ወሰኽ ከም ዝገበርካ ሓደ፣ ኣብ ማእከል ፈተና ዋላ እንተሃለኻ ግናኸ ኩሉ ግዜ ሓጎስካ ካባኻ ዝወስዶ የለን። ጳውሎስ ብጎይታ ተሓጎሱ ክብል ከሎ ኣብ ምንታይ ኮይኑ እዩ? ቤት ማእሰርቲ። ብጎይታ ኩሉ ሳዕ ተሓጎሱ፣ ደጊመ ተሓጎሱ ብለኩም ኣለኹ። መንፈሳዊ ምውሳኽ ኣብ ማእከል ፈተና ከለኻ ዋላ ውሽጣዊ ባህታ ኣለካ። እዚ እዩ ምልክት ወሰኽ እዩ። ካልኣይ፣ ካልእ ፈተና ከም መንጠሪ ባይታ ወይ ከዓ መሰጋገሪ ዕቤትካ ጌርካ ኢኻ ትወስዶ። ፈተና እንተ ኣጋጢምካ በቃ ናብ ካልእ ስቴፕ ክትሰግር ኢኻ ማለት እዩ። መጥፍኢኻ ኣይኮነን፣ መንጠሪኻ እምበር። ኣብ መንፈሳዊ ዕቤት ገለ ፅግር እንተ በቃ እቲ ጎይታ ቀደም፣ ናይ ቀደም፣ ቀደም ገሎ፣ ናይ ቀደም ከሎ ከዓ ቀደም ከይንብል እሞ ብካልእ ከይንኣቱ። ግን በቲ ዘርከብናሉ ግዜ፣ በቲ ዘርከብናሉ እንድሕር ደኣ ፈተና ዘይሃልይዎ ሲ፣ ዋ፣ እምበር ዶ ጥዑይ ኣለኹ እየ? ዋ፣ ገለ ተመሃሲለ ድየ ገለ ኢኻ ትብል። ሕጂ ኸ ፈተና እንተጋጢሞ ሰብ ምልክት ዕቤት እዩ። ኣሜን ዶ? ክትውስኽ ከሎ ከለኻ ኣብቲ ስራሕካ ማዕረግ ገለ ፅዕቐቕ እብለካ ምሽ ናብ ካልእ ስቴፕ ከስግሩኻ ደልዮም ኣለዉ ማለት እዩ። ሃሌሉያ። ካልእ ኣገልግሎትና ከም ክብሪ እምበር ከም ጾር ኣይኮነናን እዩ። ኣገልግሎት ጾር ዝኸውን ኣብ መንፈሳዊ ድኻም እዩ። ኣገልግሎትካ ከም ክብሪ፣ ካብ ኣምላኽ ከም ዝተቐበልካዮ ክብሪ እምበር ጾር ኣይኮነካን እዩ። እዋይ፣ እዚ ኣገልግሎት እዚ ስማንታ ጾር እምበር ኮይኑ፣ ዋይ፣ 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 ዋይ። ጾር ኣይኮነን። ምዕባይ የድልየና፣ ጾር ኣይኮነን፣ ክብሪ እዩ። ካልእ ራብዓይ፣ ኣብ ፍቓድ ኣምላኽ ብምዃን ዝመጸና ወይ ከዓ ዝበጽሓና ጽግመና ብዘይ ፍቓድ ኣምላኽ በፍጹም ከም ዘይኮነ እነነጽረሉ ሓደ እዩ። ሰይጣን እዩ ከምዚ ገይርኒ ኣብ ቦታኻ ጥራይ ደው በል። እንታይ እዩ? ሓደ ሓደ ግዜ ክሶ በቃ ንዕኡ ከሎ ክንበኮ ስምዑኒ፣ ኣምላኽ ጸጋ ልዕሊኡ ጸብለል ዘብል ጸጋ ሂብካ ኣሎ። ኢየሱስ ክርስቶስ ጎይታ እዩ። ካልእ እምነትና ይዓቢ ከም ዘሎ ኸዓ ይፍለጠና። ገለስ ወሲኸ ኣለኹ፣ መረዳእታ ወሲኸ ኣለኹ፣ ዕቤት ወሲኸ ኣለኹ ትብል። ክብሪ ንኣምላኽ ይኹን። ኣሜን። ኢየሱስ ክርስቶስ ጎይታ እዩ። ካልእ ዝበዝሐ ግዜና ንኣምላኽ እናሃብና ኢና ንኸይድ። ዝበዝሐ ግዜና ሲ እቲ ነፃ ንኾነሉስ መዛነይና ዘይኮነስ ንኣምላኻዊ ነገር ኣብ ዝኾነ ቦታ ንሃሉ፣ ዋላ ኣብ ዝተፈላለየ ኣብ እተዛነ ቦታ ትሃሉ፣ ብውሽጥኻ ግን ኣምላኻዊ ነገር ዝዓዘካ ሰብ ትኸውን። ኣብ ገዛ ምዕፃው፣ ኣብ ገዛ ስለ ዝተዓፀኻ ኣይኮነን መንፈሳዊ ነገር ዘለካ፣ ባይ ዘ ወይ። ኣብ ገዛ ተዓፂኻ እውን ካልእ ማልእ እውን ኣሎ እኮ። ኣብ ዝሃለኻ ሃለኻ ግን መንፈሳዊ ሓሳብ ይዓዘካ፣ መንፈሳዊ ነገር ይኸብደካ፣ ናይ ኣምላኽ ነገር ቫሊድ ይኸውን ኣብ ህይወትካ። እግዚኣብሔር ይመስገን። ካልእ ንኣምላኽ ዝያዳ እቲ ትገብሮ ዝነበርካ ምሃብ ትጅምር። ቅድሚ ሕጂ ትህቦ ዝነበርካ ግዜኻ ይኹን ኣብ ናትካ። ሕጂ ኣብ ገዛኻ ንኣብነት ባይብል ስታዲ ክግበር እዩ፣ ኢን ፐርሰን ትበሃል ሎሚ ዓመት። እንታይ ትብል? ዋ፣ እዚ ገዛይ ጎይታ ዝሃበኒ እንድዩ፣ ወሸለ ተጠቒሞምሉ ቅዱሳን። ኣሜን ዶ? ምልክት ጥዕና፣ ምልክት ጥዕና ምዃኑ እስኪ ትኣምኑ ሓፍ ኣብሉ። ኢየሱስ ክርስቶስ፣ ምናልባት ተሓትኩም ይርእየኩም ኣለኹ ክንደይ ሰባት። ኢየሱስ ክርስቶስ ጎይታ እዩ። ክብሪ ንኣምላኽ ይኹን። ካልእ ዝዓበየ ነገር ግን ምስጢር ምህላውካ ኣብዛ ምድሪ ስለ ዝበርሃልካ ብብርሃን ምምልላስ ይኾነልካ። ዕቱብ ትኸውን፣ ኣብ ጽዋዕኻ ዕቱብ ትኸውን። ግዜ ምስ ኣምላኽ ወይ ከዓ ግዜ ኣምላኽ እትፈልጥ፣ እተቕልብ፣ እተድህብ ትኸውን። ኢየሱስ ክርስቶስ ጎይታ እዩ። ናይ እግዚኣብሔር ግዜ ከም ዝበጽሐ ትፈልጥ እሞ፣ እቲ እግዚኣብሔር በቲ ግዜኡ ክገብሮ ዝደለዮ ነገር ተስተብህል፣ ነቲ ኣምላኽ ብኣኻ ክገብሮ ዝደለየ ነገር ከዓ እዙዝ ትኸውን። እንታይ ይበሃል? Study and get ready, the opportunity will come. ተጽንዕ፣ ትዳሎ፣ ዕድላት ይመጽእ፣ ብኡ ትኣቱ። ማዕጾ ኣየድልየካን እዩ። ፊኒስትራ እንተተኸፊቱ ብኡ ትኣቱ፣ ማዕጾ ይኽፈት። እግዚኣብሔር ብሞገስ ይኸልልኩም። እዛ ዓመት እዚኣ እስኪ በሉ፣ ዓመተ ምውሳኽና እያ፣ ዓመተ ምሕያልና እያ፣ ዓመተ በረኸትና እያ። ብኹሉ ነገር ንወሃደላ ዓመት እያ። ንኣምላኽ ክብሪ ሃቦ። ፕሬዝ ጋድ፣ ሃሌሉያ። ኢየሱስ ክርስቶስ ጎይታ እዩ። ሃሌሉያ፣ ሃሌሉያ። መንፈስ ጸሎት ኮይና እግዚኣብሔር ይመስገን። ሃሌሉያ። ክንባርኾ ኢና ነዚ ጥዑም ጎይታ። ሃሌሉያ። ዝበለካ ኾንካ ደው ምባል እዩ። መን ኢሉ ከሕልፈካ? ዮርዳኖስ ብግዲ እዩ፣ ዮርዳኖስ ብግዲ እዩ። ክኸይድ ክሰግር እየ ናብቲ ዘለወለይ። ክወርሶ እየ ኣምላኸይ ዝበለለይ። ክወርሶ እየ ኣምላኸይ ዝበለለይ። ክወርሶ እየ፣ ክወርሶ እየ ኣምላኸይ ዝበለለይ። ክወርሶ እየ ኣምላኸይ፣ ጽቡቕ ምግባር፣ ጽቡቕ ምግባር ልማዱ ኣምላኸይ ዝበሎስ ፍጹም ኣይተርፍን እዩ። ምግባር ልማዱ ኣምላኸይ ዝበሎ ፍጹም ኣይተርፍን እዩ። ዋላ ማዕበላ ተዓብር ኩነታት ኩሉ ተተላዕለ ኣምላኸይ ዝበሎ ይፍጸም ኣሎ። ከይተኸልከለ፣ ከይተኸልከለ፣ ከይተኸልከለ ይፍጸም ኣሎ። ከይተኸልከለ የሱስ ዝበሎ ዝዓግቶ የለን። እተዛረቦ መን ይኽልክሎ? ኩሉ እዩ ዝኽእል ይከኣሎ፣ ይከኣሎ፣ የሱስ ይከኣሎ፣ ይከኣሎ። እልልታ! ሰይ! ኣታ ዓቢ ኸረን መን ኢኻ፣ መን ኢኻ? እተነግረ ቃል ኣሎኒ ሜዳ ዝገብረካ፣ ጎልጎል ዝገብረካ። ብኽእለተይ ኣይኮነን እምበር ብኽእለቱ ንቓሉ ዝፍጽም ኣሎ ምሳይ መንፈሱ፣ ኣሎ ምሳይ መንፈሱ። ጽቡቕ ምግባር ዝልማዱ ኣምላኸይ ዝበሎስ ፍጹም ኣይተርፍን እዩ። ሰናይ ምግባር ዝልማዱ ኣምላኸይ ዝበሎስ ፍጹም ኣይተርፍን እዩ። ዋላ ማዕበላት እንተዓብረ ኩነታት ኩሉ እንተተላዕለ ኣምላኸይ ዝበሎ ይፍጸም ኣሎ። ከይተኸልከለ፣ ከይተኸልከለ፣ ከይተኸልከለ ይፍጸም ኣሎ። ከይተኸልከለ የሱስ ዝበሎ ዝዓግቶ የለን። እተዛረቦ መን ይኽልክሎ? ኩሉ እዩ ዝኽእል ይከኣሎ፣ ይከኣሎ፣ ኢየሱስ ይከኣሎ፣ ይከኣሎ። እስኪ ዕልልታ ይኹን፣ ሃሌሉያ። ኣይሕለልን እየ፣ ሕልፍ ኢለ ክዓዪ እየ፣ መን ከም ዝለኣኸኒ ኣጸቢቐ እፈልጥ እየ፣ ኣጸቢቐ እፈልጥ እየ። ነቲ ገንዘብ ሕድሪ ክሳዕ እቲ ምዕራፉ ከብጽሖ እየ ብደገፍ መንፈሱ፣ ከብጽሖ እየ ብደገፍ መንፈሱ። ናይ ምግባር ዝልማዱ ኣምላኸይ ዝበሎስ ፈጹም ኣይተርፍን እዩ። ጽቡቕ ምግባር ዝልማዱ ኣምላኸይ ዝበሎስ ፈጹም ኣይተርፍን እዩ። ዋላ ማዕበላት እንተዓበረ፣ ኩነታት ኩሉ እንተተላዕለ፣ ኣምላኸይ ዝበሎ ይፍጸም ኣሎ። ሄይ! ከይተኸልከለ፣ ከይተኸልከለ፣ ከይተኸልከለ ይፍጸም ኣሎ። ከይተኸልከለ የሱስ ዝበሎ ዝዓግቶ የለን። እተዛረቦ መን ይኽልክሎ? ኩሉ እዩ ዝኽእል ይከኣሎ፣ ይከኣሎ፣ የሱስ ይከኣሎ፣ ይከኣሎ። እልልታ ይኹን እስከ፣ ሃሌሉያ። ይባረኽ። ምጅማር ኮይኑልና እዩ። የስ፣ ምጅማር ኮይኑልና እዩ። ያ፣ ክንሰፍሕ፣ ክንበዝሕ፣ ክንጽብቕ፣ ክንስዕር፣ ነዚ እውን ክነግፍሕ። ኣምላኽ ይባረኽ። ዘመንና እዩ። የስ። እግዚኣብሔርስ እንታይ እዩ? ይከኣሎ እዩ። ኣምላኽ ይባረኽ። እወ ምሽ? የስ፣ ይከኣሎ እዩ። ስለዚ ይከኣሎ ስለ ዝኾነ ኸዓ ከኽእለና እዩ። የስ፣ እንታይ ደኣ ንግበር ግን? በታ ትሓንጽ መስመር ንቕድሚት እንዳረኣና ንኸይድ። የማን ንጸጋም እንተ ደኣ ኣድሂብና ግን እንታይ ክንከውን ኢና? ክንወድቕ ንኽእል ኢና። ኣጆኹም፣ እግዚኣብሔር ቀረባ እዩ። ዝሓለፈ እቲ ናይ ጸሎት ፕሮግራም ክውዳእ ከሎ፣ ዓርቢ ዝነበረ ፕሮግራም ንዓይ ትንሳኤ ኮይኑለይ። I don't know፣ ኣይፈልጥን። ብዕለት 16 ኣብዚ ክመጽእ ከለኹ ኖቨምበር ክውድእ ክሰናበት መጽየ። ግን ነገረይ ኩሉ ሓድሽ ኮይኑ፣ I don't know why። ያ፣ ነገረይ ኩሉ ሓድሽ ኮይኑ፣ ኣምላኽ ይባረኽ። ኣእምሮይ ብሩህ፣ ነገራተይ ኩሉ ኸዓ ጽቡቕ። ሓካይም ዝብሎ ዘበሉ ኸዓ ኩሉ ኸዓ ዋላ ሓንቲ ዘይብለይ ኸዓ ገርመኩም ነገር፣ ኣምላኽ ይባረኽ። ያ፣ ያ። ስለዚ ኣምላኽና ህያው እዩ። ሕጂ እውን ከምኡ እዩ ዘሎ፣ ኣምላኽ ይባረኽ። ኣምላኽና ሕጂ እውን እንታይ እዩ? ይከኣሎ እዩ። ኣይንረስዕ። ኣምላኽና እንታይ እዩ? ይከኣሎ እዩ። ጌታ ይባረኽ። ያ። ኣምላኽና እንታይ እዩ? ይከኣሎ እዩ። የስ። ያ፣ ዝስዕር ኣምላኽ፣ ዘኽብር ኣምላኽ፣ ዝዕውት ኣምላኽ እዩ። ኣጆኹም። ዓመትና እንታይ ገብሮ እዩ ኣምላኽ ኣብዚ እዋን እዚ? ኣምላኽ ምውሳኽ፣ ኣምላኽ ዓመት ምዕራፍ ክገብረልና እዩ። ኣምላኽ ይባረኽ። እግዚኣብሔር ኣምላኽ ይባረኽ። ኣነ ብጣዕሚ ተሓጒሰ ኣለኹ። ከምዚ ኤክሳይትድ ኮይነ ኣይፈልጥን እየ። ንምንታይ ከም ምዃኑ ኣይፈልጥን፣ ግን ኣብ ኩሉ ጽቡቕ ከይዳ ኣሎ። ናይ ርቡዕ ፕሮግራም ጽቡቕ ከይዳ ኣሎ። ናይ ዓርቢ ፕሮግራም ጽቡቕ ከይዳ ኣሎ። ኣብ ኩሉ መዓልቲ ዝግበር ዘሎ ፕሮግራማት ኩሉ ጽቡቕ ከይዳ ኣሎ። ያ፣ ኣምላኽና ኣብ ማእኸልና ትንሳኤ ይገብር ኣሎ። ጎይታ ይባረኽ። ኣጆኹም። ዘመን ምስጋር ኢልና ኣለና። ኣነ ከምኡ ኢለ ኣለኹ። ዘመን ምስጋር እዩ በቃ። ዘመን ካሕሳ፣ ያ፣ ዘመን ምምራኽ እዩ። እግዚኣብሔር ኣምላኽ፣ ያ፣ ዘመን ምስጋር እዩ። ኣምላኽ ይባረኽ። ብጣዕሚ ደስ ይብለኒ ኣሎ። ኣረ፣ ናይ ክለኩም እዩ። ጎይታ ይባረኽ። ኣምላኽ ንስኻ ነገርካ ኩሉ እግዚኣብሔር ኣቦይ ጽቡቕ እዩ። ብትገብሮ ዘበለኻ ኩሉ እግዚኣብሔር ኣምላኽ ንዓና ሰናይ እዩ፣ ዕረፍቲ እዩ፣ ቅሳነት እዩ። ኣቦይ፣ እቲ ኣባና ዘሕደርካዮ መንፈስካ እግዚኣብሔር ኣምላኽ ሕጂ ህያው ኮይኑ ይሰርሕ ኣሎ። ኣቦይ፣ ሰዓርቲ ክትገብረና ኸዓ እንሆ እግዚኣብሔር ኣምላኽ ኣዳሊኻና ኣለኻ። ወረስቲ ክትገብረና ኸዓ ኢድ ብኢድ፣ ንኢድ ብኢድ ተታሒዝና ኸዓ እግዚኣብሔር ኣምላኽ ኣብ ቅድሚት እግዚኣብሔር ኣምላኽ ክንኮነልካ፣ ክንረኣየልካ ኸዓ እግዚኣብሔር ኣምላኽ እንሆ ኣለና። ኣቦይ፣ ርድኣና ብኢየሱስ ክርስቶስ ስም። ነዛ ዓመት እዚኣ እግዚኣብሔር ኣምላኽ ዓመት ምርኮ፣ ዓመት ምውራስ፣ ዓመት ምእካብ እግዚኣብሔር ኣምላኽ። ኦ፣ ሃሌሉያ። ዓመት ምስጋር ክትገብራ ኢኻ እሞ የመስግነካ ኣለኹ። ዓመት ምስጋር ክትኸውን እያ እሞ የመስግነካ ኣለኹ ጎይታየ። ዓመት ምስጋር ክኸውን እያ የመስግነካ ኣለኹ ጎይታ። ብኢየሱስ ክርስቶስ ስም ስራሕካ ዘበለ ማእኸልና ኣቦየ ዘገርም ክኸውን እዩ። ኢድ ንኢድ ተታሒዝና እግዚኣብሔር ኣምላኸ፣ የማን ዘሎ ጸጋም ዘሎ ከይጠመትና ጎይታየ፣ ኣብቲ ተሓንጸጸ ዕላማ ኣቦየ ንቕድሚት ጎይታ ክንከይድ ኢና፣ ክንባርኸካ ኸዓ ኢና ኣቦየ፣ ክንረኣየልካ ኢና እግዚኣብሔር ኣምላኸ። ኣቦየ ተኣምራትካ ክኸውን ኣብ መንጎና እግዚኣብሔር ኣምላኸ፣ የመስግነካ ኣለኹ። እዚ ህዝቢ እዚ ብሩኽ እዩ እግዚኣብሔር ኣምላኸ። ናትካ ጥሪት፣ ናትካ ሃብቲ እዩ እግዚኣብሔር ኣምላኸ። ኣቦየ ተረፉሲ እግዚኣብሔር ኣምላኸ ናብ ካልእ ዝውሕዝ፣ ካባኻ ተቐቢሉ በረኸቱስ እግዚኣብሔር ናብ ካልእ ዝውሕዝ ህዝቢ እሞ የመስግነካ ኣለኹ። ብኢየሱስ ክርስቶስ ስም ተባረኽ። ክብሪ ኩሉ ንዓኻ ንህብ ኣለና ኣቦይ ማርየ። ኣሜን። ይረኩም። ተባረኹ። ጸግኡን ጽውዕኡን ኣይጠዓሰሉን እዩ ዝብል። ኣምላኽ ምስ ሃበና ጸጋ ኣየሕድገናን እዩ። ነጊረኩም እየ። ኣብ መጀመርያ፣ እቲ ዝበና ጸጋ ንዓና ኣይኮን፣ ንዓና ኣይምልከትን። ንህዝቢ ኣምላኽ ግን፣ ብፍላይ ህያባት መንፈስ ቅዱስ፣ ንህዝቢ ኣምላኽ ንኸነገልግለሉ ኢሉ እዩ ዝወሃበና። ስለዚ ኣብኡ ክንውከል የብልናን። ብኡ ኣይኮነን ጎይታ ማለት እዩ። ብዙሕ ግዜ እሙንነት ወይ ስኬት ዝበሃል ኣሎ። ሕጂ መብዛሕትኡ ኣብዚ ሕጂ ዝመርጹ ዘለዉ እቶም ኣገልገልቲ እንታይ እዮም ዝመርጹ? ስኬት እዮም ዝመርጹ። ስኬት ክንብል ከለና ብዙሕ ህዝቢ ክህልወና፣ ጽቡቕ መኪና፣ ጽቡቕ ገዛ፣ ኣንታ እሙን ባርያ እዩ ዝብል መጽሓፍ ቅዱስ። ክብሪ ንኣምላኽ ይኹን። እሙን ኮይንና ንእግዚኣብሔር ክነገልግሎ፣ ሓደ ሰብ ይኹን ክልተ ሰብ ይኹን፣ ኣብ ሰብ ብዝሒ ኣይኮነን ማለት እዩ። ኣብ እሙንነት እዩ እቲ ሽልማት ዘሎ፣ እቲ ክፍያ፣ እቲ ዝኸፍለና፣ እቲ ደሞዝ ዘሎ ኣበይ እዩ? ኣብ ስኬት ከይኮነ ኣብ ምንታይ እዩ? ኣብ እሙንነት። ንዓይ ዝገበርካዮ የብሉን ማእለያ፣ ሳላ ሓለዋኻ ነዛ መዓልቲ ርእየያ። ከም ዑፍ ካብ ኣዳናይ ኣምሊጥካ ኣውጺእካያ፣ ክንደይ ሳዕ ካብ ኣፍ ሞት ነብሰይ ኣድሒንካያ። ክዝምር፣ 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 ተገይሩለይ እሞ ንስሙ ክዝምር። ክዕልል፣ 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 ሓጎሰይ ክገልጾ ንኽብሩ ክዕልል። ምስጋናይ ኩሉ ውዳሴ ይኹን ንዓኻ፣ ይኹን ንዓኻ። መዝሙረይ ኩሉ ዕልልታይ ይብጻሕ ናባኻ፣ ይብጻሕ ናባኻ። ክዝምር፣ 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 ተገይሩለይ እሞ ንስሙ ክዝምር። ክዕልል፣ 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 ሓጎሰይ ክገልጾ ንኽብሩ ክዕልል። ምስጋናይ ሓደ ኮይንካ ክትወጽእ ኢኻ፣ ዓቢ ህዝቢ ድማ ክትከውን ኢኻ። ኣብርሃም ሓደ በይኑ ግን እተደመሮ እግዚኣብሔር ኢዝ ብዙሕ። ኣምላኽ ምሳና ካብ ኮነ መን ይቃወመና ኢሉ። ስለዚ እግዚኣብሔር ምሳኻ እንድሕር ደኣ ኮይኑ ብዙሕ። ኣምላኽ ምሳና ካብ ኮነ መን ይቃወመና ኢሉ። ዓቢ ኢኻ። ናብ ታሕቲ ናብ ምዕራፍ 2 ኸይድና ክንሪኦ ንኽእል ኢና። ነቶም ኣመንቲሲ ሕብረት ምእንቲ ክህልወኩም እየ እዛ መልእኽቲ እዚኣ ዝጽሕፈልኩም ዘለኹ ኢልዎም። ምስ ኣምላኽ ሕብረት ዘለዎም ኣመንቲ ኣለዉ ማለት እዩ። ሕብረት ዘይብሎም ኣመንቲ ኸኣ ኣለዉ ማለት እዩ። ትሕት ኢልና ኣብቲ ቁጽሪ 5 ክንሪኦ ከለና፣ እግዚኣብሔር ብርሃን ምዃኑን ኣብኡ ኸኣ ሓንቲ እኳ ጸልማት ከም ዘይብሉን፣ እታ ካብኡ ዝሰማዕናያ ንኣኻትኩም እውን እንነግራ ዘሎና መልእኽቲ እዚኣ እያ ኢሉና። እንታይነት ኣምላኽ ብርሃን እዩ ይብለና ኣሎ። ንላዕሊ፣ ካብ ኣቦ ካብ ኣደ ኣብሊጽካ ትሓሊ፣ ኩሉ ዓላማኻ ሓስቦ ንህይወተይ፣ ካብ ዙለላ ኣትሒዝካ ሰናይ እወ ሰናይ። ምስጋናይ ኩሉ ውዳሴ ይኹን ንዓኻ፣ ይኹን ንዓኻ። መዝሙረይ ኩሉ ዕልልታይ ይብጻሕ ናባኻ፣ ይብጻሕ ናባኻ። ምስጋናይ ኩሉ ውዳሴ ይኹን ንዓኻ፣ ይኹን ንዓኻ። መዝሙረይ ኩሉ ዕልልታይ ይብጻሕ ናባኻ፣ ይብጻሕ ናባኻ። And mama, you be proud, 'cause I finally found the truth. And it seems like all your prayers, yeah, they finally got through. I've been caught up in my head, trying to fight that deja vu. Thought that I was at the end, but now I'm living on the moon. I know this heart got power, these eyes got power, this love got power, this touch got power. Said this heart got power, these eyes got power. I feel it in my veins, I'm dancing every day like I'm finally alive. I'm gonna set my world on fire. I will never dim my light. I'm gonna set my world on fire. Oh, this ain't no magic. This is for real, no plastic. This ain't no magic. I thought I never could have it. Whoa, I'm finally alive. I'm gonna set my world on fire. So watch me burn. Hey, mama, you be proud that I'm finally in tune. And I'm feeling like a child, like a life I never knew. Caught up in my heart, there's a peace that I can't shake. They can try to burn me down, but I see God inside the flame. I know this heart got power, these eyes got power, this love got power, this touch got power. Said this heart got power, these eyes got power. I feel it in my veins, I'm dancing every day like I'm finally alive. I'm gonna set my world on fire. I will never dim my light. I'm gonna set my world on fire. Oh, this ain't no magic. This is for real, no plastic. This ain't no magic. I thought I never could have it. Oh, I'm finally alive. I'm gonna set my world on fire. So watch me burn. This new light of mine, I'm gonna let it shine bright, bright, bright. Say this new light of mine, I'm gonna let it shine bright, bright, bright. Oh, say this little light of mine, I'm gonna let it shine bright, bright, bright. So watch me burn. I'm finally alive. I'm gonna set my world on fire. I will never dim my light. I'm gonna set my world on fire. This ain't no magic. This is for real, no plastic. This ain't no magic. Oh, this ain't no magic. This is for real, no plastic. This ain't no magic. I thought I never could have it. Oh, I'm finally alive. I'm gonna set my world on fire. So watch me burn. En el nombre poderoso de Jesús, obra grande y poderosamente, mi Dios, en cada vida, Padre eterno, en cada familia, en cada hogar. ምናልባት ካብ ዘፍጥረት ጀሚርና እንድሕር ርኢናዮ መጽሓፍ ቅዱስ፣ ኣዳም እታ ኣምላኽ ኣይትብላዕያ ዝበለ ገረብ ምስ በልዐ፣ ንኣምላኽ ትእዛዝ ብምጥሓስ ምስ ዓለወ፣ ናይ መጀመርያ ዝጠፍኦ ሰላም እዩ ነይሩ። ካብ ውሽጡ ሰላም ጠፊኡ፣ ክብሪ ኣምላኽ ጠፊኡ። ሮሜ ምዕራፍ 3 ቁጽሪ 23 ከምዚ ይብል፣ "ኩሎም ሓጢኦም፣ ክብሪ ኣምላኽ ከኣ ስኢኖም" ይብል። ስለዚ ምናልባት ኣብ ውሽጥና ቫኪም እንድሕር ኣሎ፣ ጎደሎ ስምዕና እንድሕር ኣሎ ኮይኑ፣ ንሱ ዝመልኦ የሱስ ጥራይ እዩ። ካልእ ንሃጓፍና ኣብ ውሽጥና ንዘሎ ጎደሎ ክመልእ ዝኽእል ኣካል የለን። ካልእ ነገር ኣይነእትወሉ፣ ብኡ ክንዓግብ ኣይንኽእል ኢና። የሱስ ጥራይ እዩ ምልኣት ናይ ሰብ። የሱስ ጥራይ እዩ ንሰብ ዕረፍቲ ዝህቦ። ነገር ዘበለ ይስማዕ፣ ኢየሱስ ንሱ በይኑ ጎይታ እዩ። ንሱ በይኑ ኣምላኽ እዩ። ንሱ በይኑ ዘለዓለማዊ እዩ። ንሱ በይኑ ከኣሊ እዩ። ንሱ በይኑ ርእሲ ኩሉ እዩ። እግዚኣብሔር ሃሌሉያ። ሎሚ ዘፍርህ ዘበለ ክወድቕ እዩ። ሕማም ዘበለ ክወድቕ እዩ። ጨነቕ ዘበለ ክወድቕ እዩ። ኤኒ ማእሰር ዘበለ ክወድቕ እዩ። ኢየሱስ እዩ። ኤኒ ቀታሊ ዘበለ ይውደቕ እዩ። ኤኒ ናይ ጸልማት ጉልበት ይውደቕ እዩ። ኤኒ ናይ I wanna dance like David. I want a faith like Paul. I wanna sing like Silas tearing down the prison wall. I wanna face that fire, won't burn me though. God's got my back, Shadrach, Meshach, Abednego. I wanna walk like Moses, right through the waves. One day I'll see that promised land, no longer slaves. Though the fear is talking, no one can take out my faith. I'm gonna pray, I'm gonna pray. I praise the mountain moving, body raising, breaker of chains. Gonna pray, I'm gonna pray. I praise the head unseated, undefeated, highest of names. That's who I praise. Hey, that's who I praise. That's who I praise. I want a gift like Mary. I wanna break my vase. I wanna sleep like Daniel, even in a lion's cage. I'm gonna get that promise, just like Jericho. Yeah, I know what'll make it whole. I'm gonna pray. I'm gonna pray. I praise the mountain moving, body raising, breaker of chains. Gonna pray. I'm gonna pray. I praise the head unseated, undefeated, highest in names. That's who I praise. I praise the God who's proven he can do impossible things. That's who I praise. I wanna love like Jesus, that kind of grace. I wanna live like I've got no more precious time to waste. Gonna give him glory with all my thanks, 'cause there's no greater, stronger, higher name, and that's who I praise. ስለዚ ሓውና ሰላም ክብለኩም ዕድል ክንህቦ ምሽ ኣይመስለኩምን? ቁመት እኳ ብረኽ ኢሉ እዩ። ሰላም በሎ። ሰላም በሎ። ሰላም በሎ። ሰላም ንዓኻትኩም ይኹን። ጥዕና ይሃበለይ። ንዓኹም ሰላም፣ ንቤትኩም ሰላም፣ ንዘለኩም ኩሉ ድማ ሰላም። ከም ሓደ ኣባል ናይ ቤተ ክርስቲያን ኣምላኽ ኣብዛ ቦታ እዚኣ ዕድል ስለ ዝሃበኒ ንኣምላኽ ኣመስግኖ። ናተይ ነገር ንምብርካት ጥራይ ኣምላኽ ጸዊዕኒ ማለት እዩ። ስለዚ እግዚኣብሔር ይመስገን፣ ከምቲ ብጽቡቕ መልእኽቲ ስለ ዝሃበ ፓስተር ሙሴ ኣብ ልዕሊኡ ኣይውስኽን እየ። ግን ብጣዕሚ በዚ ኣጋጣሚ እዚ ነዚ ማሕበር እዚ ከመስግኖ እደሊ። ማለት ኣብ ሰብ መጎስ ገለ ክትረክብ ካብ ላዕሊ ጥራይ እዩ። ሰላም ኣምላኽ ንዓኻትኩም ይኹን፣ ብሩኻት ህዝቢ ኣምላኽ። ዓለም ነዚ ዓመት ዘሳገረና ጎይታ ስሙ ይባረኽ። ክብሪ ንኣምላኽ ይኹን። የሱስ ክርስቶስ ጎይታን ኣምላኽን እዩ። 2025 ብዙሕ ነገራት ሓሊፍና ክንከውን ንኽእል ኢና። ብዙሕ ጽቡቕ ነገራት፣ ብዙሕ ከኣ ብድሆታት ሓሊፍና ክንከውን ኢና። ምሳኺ ቀጺሉ ብእሙንነቱ ነዚ ዘስገረና እግዚኣብሔር ኣምላኽ ክብሪ ይኹን። ጎይታ ረዲእና ክሳብ እዚ ሕጂ እዋን ክጓስየና፣ ከታተየና፣ ክመርሓና ጸኒሑ። ሕጂ እውን እምነትናን ተስፋናን እግዚኣብሔር። እቲ ዓመት እዚኣ ብሰላም ተወዲኣ፣ ሕጂ ድማ ዝመጽእ ዘሎ ናይ ፍቕሪ፣ ናይ ሰላም፣ ናይ ምስጋና፣ ናይ እልልታ ዓመት ክገብረልና ይምነ። 2026 ብሓድሽ መንፈስ፣ ብሓድሽ ሓይሊ ክንሳገር፣ በቃ እግዚኣብሔርስ ንስሪ ኢሉና እዩ። ኣብኡ ተኣሚንና፣ ኣብኡ ተወኪልና፣ እዚ ዝመጽእ ዓመት ከኣ ናይ ንስሪ ዓመት ክኾነልና እዩ። መንገብገብ ሓይልና ተሓዲሱ፣ እምነትና ተሓዲሱ፣ ተስፋና ተሓዲሱ፣ ጥዕና ዝጽዋዕና ክንጎይ ክንዓቢ ክረድኣና ተስፋይን ምንዮተይን እዩ። ንዕኡ ነገልግለሉ፣ ንዕኡ ንነብረሉ ዘመን ክገብረልና። ነዚ ዝመጽእ ዓመት ከኣ መመሊስና ትዕግስቱ እናወረስና፣ ብፍቕሪ እናዓዘዝና፣ ጸጋና እናወጸ ድማ እናባረኸ ከም ዝባረኸና ኣሚንና። ከም ናይ ንስሪ እንኸደሉ ዘመን፣ እንጓዓዘሉ ዘመን፣ እንቕልጥፈሉ ዘመን፣ እንሕይለሉ ዘመን ኣብ ቅድመና ኣሎ። ስለዚ በዚ ናይ ተስፋ ቃል በዚ ሒዝና ክንኣትዎ ነዚ ዓመት እዚ ኣምላኽ ኣብቲ ዓመት እቲ ኣሎ። 2026 ነገራትና ኩሉ ተገፊፉ ከይዱ ኣብ ቅድሜና ዘሎ ብርሃን እንዳረኣና ብፍቕርን ብሰላምን ብቕንዕናን ብፍርሒ ኣምላኽን ክንምላእ ኩሉ ግዜ ድማ ነቲ ንገብሮ ዘበለ ንኢየሱስ ክርስቶስ እናረኣና ክንገብር ሓይሊ ዝኾነና ንሱ ስለ ዝኾነ ሰናይ ምንዮተይ ይምነየልኩም። ናይ ሓድነት ዓመት ክህልወና እግዚኣብሔር ኣሚነ ይብል ኣለኹ። ስለ ኩሉ ነገር ብጣዕሚ እየ ዘፍቅረኩም፣ ብጣዕሚ እየ ዝሓስበኩም። ኣምላኽ ይባርኩም። ኣብ ደቅና፣ ኣብ ቤትና፣ ኣብ ቤተክርስትያንና እግዚኣብሔር በረኽቱ ኣይፈለየና። ሰላም ኣምላኽ ንዓኻትኩም ይኹን። ንስሪ ኮይና ክንትስእ እግዚኣብሔር ክረድኣና እዩ። ክብሪ ንኣምላኽ ይኹን። ተባረኹ። ነቶም ንኣምላኽ ዘፍቅሩ ከም ምኽሩ ዝተጸውዑ ኩሉ ንሰናይ ከም ዝድግፎም ንፈልጥ ኢና። ጽሑፍ ከም ዝኾነ እግዚኣብሔር ንሰናይና ዝድግፍ ኣምላኽ ስለ ዝኾነ ኣብ 2026 ከኣ ናይ ምስጋር ዘመን፣ ናይ ምስጋር ናይ ዕቤት ዘመን ክኾነልና ምንዮተይን ድሌተይን እዩ። እግዚኣብሔር ይባርኽኩም። መጽእ ዓመት 2026 ከኣ ናይ ምስጋና ናይ እልልታ ዓመት ክገብረልና ይምነ። ብልቢ ዘፍቅረኩም ሓፍትኩም ገነት እየ። ሰላም። በዚ ናይ ተስፋ ቃል በዚ ሒዝና ክንኣትዎ ነዚ ዓመት እዚ ኣምላኽ ኣብቲ ዓመት እቲ ኣሎ። ኣብ ሕሉፍ ነይሩ እንተኾይኑ ኣብዚ እውን ኣሎ። ስለዚ ኣብ ሕሉፍ ነይሩ እዩ፣ ኣብዛ ትመጽእ ዓመት እውን ኣምላኽ ኣሎ። ኣምላኽ ዘለዎ ዓመት ከኣ ናትና በረኸት ትፍጸመሉ ዓመት እዩ። ስለዚ ጎይታ ይባርኩም። ሻሎም፣ ርሑስ ሓድሽ ዓመት ይግበረልና ብሽም የሱስ።